صلاح عمر تركي نمبر 1. الحمد لله بالسلامة حبيبي. ዕምበባ መስከረም፣ መስከረም ነምበር 2። ሼር በልዎ። ሰላም፣ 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 ሰላም። ዕሽነት ናይ ደርሆ ንዕቀት ንኣሞራ፣ ንዕቀት ንኣሞራ። ሊሎ ኦይል ነምበር 1። ሼር ኤንድ ኢንቫይት በልዮ ሚሉ። ሰላም፣ ሰላም ኩልኹም። ነጋሲ ኣብርሃለ ነምበር 4። ዋሓጥ ወንበር ኣበይ ድሕር ድሕሪ፣ ኣበይ ድሕር ድሕሪ። ብትምክሕትን ብድዐን ብትዕቢት ሰኺረ፣ ጠሓርኩኹም ክትብል ዘራይ ጨሚረ፣ ዘራይ ጨሚረ። ሳሬት ሓነቐቶ ንሒንዲ ኣሴራ፣ ንህቢ ኸምቢልዎ ንፈርታ ዓንዘራ፣ ንፈርታ ዓንዘራ። እዞም ብዙሓት ኣትማን ኣብ ዓፈሮም ኮብራ፣ ኣላይ ዝንዕቆ ንህዝቢ ኤሪትራ። ኮብራ ንህዝቢ ኤሪትራ። መጸኩም ኮብራ፣ ዝከኣሎ ጎመራ፣ በሊሕ ጭመራ፣ ዋርሳይ ጎመራ። ኣለሊ ኤርትራ ዝጸመኩ የዕሪ፣ ተስፋለም ዕብዮ ነምበር 5። ኣበይ ድሕር ድሕሪ፣ ኣበይ ሼር ኢንቫይት በል ተስፋለም። ዋሓት እዮም በር ኣበይ ድሕር ድሕሪ፣ ኣበይ ድሕሪ፣ ኣበይ። ቋሓንዎ። ምድሪ እንተደቕደቐ፣ እንተተናወጸ፣ ሰይድ ኦመር ነምበር 6። ዳይናዞር ተመጸ፣ ዳይናዞር ተመጸ። ኣሎ ጀግና ህዝቢ ጸኒዑ ዝረገጸ፣ ዋልታ ሓድነትና ዘይስበር ዘይቅጸ፣ ዘይስበር ዘይቅጸ። ኣሎ ቃለ ዋርሳይ እምባ ዝፈለጸ፣ እሳተ ጎመራ መፀኩም ኮብራ ዝከኣሎ ገመራ። በተን ክሕዝብ ቅጥዐ ብትዕቢት ሰኺረ ፀሓርኩኹም በለት ዝራ ጨሚረ ሳሬት ሓሪቐቶ ንሕንጅጅ ኣሲረ ንህቢ ከሚልዎ ንፈታሕ እንጀራ ቶም ብዙሓታት ማይ ኣቃፀሮም ኮብራ ሃላይ ዝንዕቆ ንክብሪ ኤሪትራ። መፀኩም ኮብራ ዝከኣሎ ኣውራ በሊሕ ጭማራ ዋርሳይ ጎመራ። ምድሪ እንተንቀጥቀጠ እንተተናወፀ ካብ ሓርማዝ ዝገዝፍ ዳይናዞር ተመፀ ኣሎ ጅግና ህዝቢ ፆማዕ ዘረገፀ ዋልታ ሓድነትና ዘይስበር ዘይቅፀ ኣሎ ካሎ ዋርሳይ እምባ ዝፈለፀ እሳተ ጎመራ። ንኺድ ንኺድ፣ ጽንዓት ሃንስ፣ መለስ ወልደሚካኤል፣ ኣዱሊስ ባሓይቶ። ከምኡ ዘየለ ሎሚ ተሪፉ እንዲ እዚ ሲክሚክ ዝበሃል የለን። ዓጋመ ዝበሃል ኣብ ዝኸፍ ክብል ኣይፍቀደን ኢሎም። ብምንም ተኣምር። ቋሓይቶ ቋሓይቶና እምበር ቋሓይቶ ዓጋመ ኮይኑ ይፈልጥኒ። ውፃእ ድሁል ድሁል ድሁላት ጥስጡሳት። ኣየሌኪ ክቡታ ወስራይ ኣየሌኪ ብለሌት ለልብለኒ። ሎሚ ዝተረፈ ገለመለ ንሕስያ ዝበሃል የለን። ሕጂ ዘይተረድኦ ኤርትራዊ ኤርትራዊ ኣይኮነን። ካብዚ ንላዕሊ ንሕና ክንፅበ ይንኽእል ኢና። ዓቕሊ የለን። ሰላም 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 ሰላም። ራኪብ ዶል ሰኔኮ በልዓዛብ ወስራን ጃሙም ልወል እንታይኬ ከምሰል እሱይ ኣፍጠራን ሕብር የማት በጠራን እምባ መስከረም ማመት መስላ ባባ። ወገጥራን። ካብ ሎሚ ንደሓር ዝኾነ ኤርትራዊ ክፃረፍ ኣሎ ኢለ ኣይኣምንን። ኣብ ናትና እንተዘይኣተወ ከዓ ተመራፂ ኸውን፣ እንተኣተወ ከዓ ነታ ዝወስዳ ምርጫና እንታይ እያ? ኣብዛ ንሕና ደሊናዮ በፂሕናዮ ዘለና መድረኽ ኣብቲ ዝለዓለ ጥርዚ ኢና በፂሕና። ናይ ሰላም፣ ናይ ፍቕሪ፣ ናይ ሓድነት ፍረ ፃማ መሪር፣ ካብቲ ዝመረረ መሪር ፍረ ፃማ። ስለዚ ሕጂ ምፅራፍ ኤርትራዊ ኣሎ ይብልን እየን፣ ግን እንተሎ ከዓ ምፅራፍ ጥራይ። ቀንጠርጠር የለን ድሕሪ ሕጂ። ተንሳዮ ፍጅርካ በሊኒ ኸሌኮ ሚልካ። ሻማሌኒ ሻማኪ ኣምሰሌኒ ክመለድር ምሰለዩ ሊሳራ ሌቦት ማሰር እነብር ምናላሌ ጣጣቼ ኣታያስኮ ሓምድር ምናላሌ ጣጣቼ ኣታያስኮ ሓምድር እኪታሊ ወሰኔት ምንረኪ ፕሪሜምር የምክን ገቢ ከስመቼ ከምስላቴ ናማህር። ንፈሾተት ሄሪት ምናስና ግሬንጋ መልናራ ላብሳ ወጣት ሻወጭ ግናት ከሌለታታ ስትቼ ወሬት ወትገሴቆ። ሾተት ሕሪት ምናስና። ግሬንጋ መልሃራ ላብሳ ወጣ። ሻወጭፍ ግናት ከለለታታ ስድቄ ወሬት ወትከሴፎ። ኣየሌኪ ክቡዳ ወስራይ ኣየሌኪ ብለሌት ለልብለኒ ረከብኮ ለበሌኪ ሌኮብሰዮ ብነብር ተቃብል ብል ጊዜኪ። ራኪም ጦር ሰኔኮ በልዓዛብ ወትራን ጃምም ልወል ሌንታይኬ ከምሰል ብሱይ ኣብተራን ሕብር የማት በተላ ፋመት መስላ ወገትራን ኣክፍሊኒ ክቡር ግልት ሃበር። ሰላም ኩልኹም እቶም ሕጂ ትኣትዉ ዘለኹም ሸዊት፣ ሰላም ሰላም፣ ሰላም ተምሳዮ ፍጅርካ በሊኒ ኸሌኮ ግልካ። ያባሌኒ ሻማኪ ኣምሰሌኒ ክምበሌድር ምሰለዩ ሊሳራ ሌኮት ማሰር እነብር ምናላሌ ጣጣኬ ኣታያስኮ ሓምድር ምናላሌ ጣጣኬ ኣታያስኮ ሓምድር እኬታሊ ወሰኔት ምንረኪ ፕሪሜምር የምክን ገቢ ከስመኬ ከምስላዴ ናማር። ንፈሾተት ሕሪት ምናስና ግሬንጋ መልሃራ ላብሳ ወጣ። ንሻወጭት ግናት ከልለታታ ስድቄ ወሬት ወትከሴፎ። ንፈሾተት ሕሪት ምናስና ግሬንጋ መልሃራ ላብሳ ወጣ። ሻወጭፍ ግናት ከለለታታ ስድቄ ወሬት ወትከሴፎ። ተስ ሃይለ፣ ኣማኑኤል፣ ሻውል። ግራሰ ሃይለ ናቲ። ራይ ሰላም ሰላም ሰላም። መደብና መደብ ደቂ ሓደ ልቢ ምዑታት ደቂ ምዑታት ከመይ ኣምሲኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ስለ ዝዓጽድ። እምበኣር ናይ ሎሚ ምሸት መደብና ከምዛ ትሪእዋ ዘለኹም ሕጽርን ጽፍፍትን ዝበለትን እያ። ኩሉ ግዜ ኣብቲ ህሉው ኩነታት መዓልታዊ እነቕርቦ መደብና መደብ ደቂ ሓደ ልቢ ሕጂ እውን ንእሽተይ ኣርእስቲ ሒዛትልኩም እያ ሎሚ ከተፍ ኢላ ዘላ። ናይ ሎሚ ምሸት ኣርእስትና ከዓ ካብ ዓወት ዝዓግታ ባህርያት ማለት እዩ። ካብ ዓወት ዝዓግታ ባህርያት እንታይ እየን? ምኽንያቱ ዝክዕወት ዘይደሊ ሰብ የለን፣ ግን ዕንቅፋታት ኣለዎ። እስኪ ወይ ክዓግትኦ ዝኽእላ እንታይ እየን ኣብ ዝብል ኣርእስቲ ክኸውን። ዓወት ክንብል ከለና ውልቃዊ ህይወትካ ኹን፣ ማሕበራዊ ህይወትካ ኹን፣ ወላ ሃገራዊ ጉዕዞኻ ኹን ዓወት ክንብል ከለና ኣብ ኩሉ ማለት እዩ። ሕጂ ካብዚአን ክዕንቅፋ ዝኽእላ ግን ኣየነተን እንታይ እየን ተበልና ናይ ሎሚ ምሸት ኣርእስትና ሃሰስ በልዋ እዩ። ሃብታም ተመክሮ ንመደብና መደብ ደቂ ሓደ ልቢ ንጽበዮ ማለት እዩ። ስለዚ ሃይ እንተበልኩም ጽቡቕ፣ ሃይ ስጋዕ ትብሉ ግን ሙዚቃ ገይረ ከስምዓኩም እየ። የቐንየለይ። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ኣስምረኹም ሰዒራ። ሰላም ብምሉእኩም ሰብ ሕጂ ትኣትዉ ዘለኹም። ሰዓረ። السلام عليك يا مدير المديرية، ها؟ مدير مديرية القاش باركة. القاش باركة، المنطقة بعلى نهبي وحرات، بيارا، نفرة، بدمي، شلالو، ها؟ ሽላሎ። ከመይ ከ? ብላይፍ እየ ዘለኹ፣ ትከታተል ኣለኻ ዲኻ? ሶሪ፣ ኣይተኸታተልኩኻን። በል ደሓን ቀጽል፣ ደሓር ክድውለልካ። ሕራይ፣ ኣብ ላይፍ ኣለኹ። በቲ ፔጅ እየ ኣትየ ዘለኹ። ንስኻትኩም ናብኡ እተዉ፣ ገለ ሸር ዝበልዎ ተሪኢኹም፣ ብኖርማል ኣይኣተኹን። ብምንታይ ትብል ኣቲኻ ዘለኻ ሕጂ? ከምኡ እቲ ሄኖክ ልቦና እንዲ፣ ግን ፔጅን እቲ ኖርማል ታይምላይንን በቲ ፔጅ ድብል ኣሎ፣ በቲ ፔጅ እየ ኣትየ ዘለኹ። ክጥዕመኒ ኢለ ንስራሕ። እስከ በል ደሓን ክሪኦ እየ እሞ ክኣትየ። ኣራይ፣ ቻው፣ ቻው። የላ ሓቢቢ። ኣራይ። ኣራይ። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ኣስምረኹም ሰዒራይ። ናይ ጥፋት ነፋሪት እንዳወቕዑ ዝዘመኑ ትማል እንዳሰሑ ክትሕልሉ ሎሚ ደም ይንብዖ። ዓመፂኡ ዓጋመ ኣይበለጾ ንሰናይኩም ጽቡቕ ዘየሕለፎ ወለላኹም ሎሚ ዕረት ዓሞ። ደቂ ቀይሕ ባሕሪ ብቀያሕቲ ዝተረኽበት ክብሪ ዕረት ዓሞም ፍረ ዘኽሰምሪ። ኣየይ ደቂ ፍቕሪ ብመስዋእቲ ዝተረኽበት ክብሪ ዕረት ዓሞም ፍረ ዘኽሰምሪ። ኣብ ቁጽሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ ውሑዳት ብቁጽሪ ንሓድነቶም የልቦን መዐየሪ። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላሽ ዘይትፈልጡ ሰብ። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላሽ ዘይትፈልጡ ሰብ። ንጽንዓትን ዕጥቅን ስምርኹም ዘይተጻጸል ከም ገነት ጽድቅን በቓልሕ ስምረትኩም ዜማ እምነት ሓቅን ድምጽኹም ዝብርትዕ ካብ ነጎዳን በርቅን ሳላ ተፈጠርኩም ኣብ ቅድስቲ ምድሪ ዛሪም ከሊልኩምና ብገጀራ ስምሪ ዓጀብ ደቂ ፍቕሪ እዝኒ ከይጸለኹም ናብ ልሳን ጎደቦ ስምረት ወይ በቲልኩም በዛሪም ዓደቦ ምስስ መኒረኩም። ዓደየ፣ ዓደየ። ወለላ ውዒልኩምሲ ድር ተሓድሩላ ጅጋኑ ወሊዳ ኣሰይ ክንደይ ተዓዲላ። ዓደየ፣ ዓደየ፣ ሪባሳ ወለላ ውዒልኩምሲ ድር ተሓድሩላ ጅጋኑ ወሊዳ ኣሰይ ክንደይ ተዓዲላ። ሰዓረ፣ ሰዓረ፣ ሰዓሪ፣ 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 እችኹም ትግበሪ። ሰዓሪ፣ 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 ሽምሩኩም ትግበሪ። ንማእከል ትስያኹ ንጽንዓትን ዕጥቅን፣ ስምርኹም ዘይነጻጽር ከም ገነትን ጽድቅን። መቃልሕ ስምረትኩም ዜማ እምነት ሓቅን፣ ድምጽኹም ዝብርትዕ ካብ ነጎዳ ኣንበርትን። ወስታ ትገንሑ ኢሉ ዝወርወረ፣ ኣባይኩም ይደፈን ወይ ተፍረኪ ኤሬ። ሰዓሪ ሳላ ተፈጠርኩም ኣብ ቅድስቲ ምድሪ፣ ዛሬ ከሊፍኩምና ብገርገራ ስምሪ፣ ዓጀብ ደቂ ፍቕሪ። ዓደየ፣ ዓደየ፣ ሪባይታ ወለላ፣ ውዕልኩምሲ ድር ተሓቱላ፣ ጅጋኑ ወሊዳ ሰጊ ተሓቲላ። ዓደየ፣ ዓደየ፣ ሪባይታ ወለላ፣ ውዕልኩምሲ ድር ተሓቱላ፣ ጅጋኑ ወሊዳ ሰጊ ተሓቲላ። እስኪ ሸር በልዎ። ብዙሓት ብጾት በዚ ጽሑፍ ዘሎ በቲ ካልእ ስለ ዝኣተኹ ሸር በሉሎም እሞ። ሸር በሉሎም። ብዙሓት ሰባት በቲ ካልእ ስለ ዘለዉ። ስምረትኩም ደቂ ኤሪ። ሰዓሪ፣ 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 ስምረትኩም ደቂ ኤሪ። ሕራይ። ከይ ሃይ በሉኒ፣ ሃይ ስጋዕ ትብሉና፣ ኣነ ቻርጅ ስለ ዘይመልእ ኣብኣ ከለኹ እየ ዝወፅእ። ሸር በሉሎም እስኪ፣ ብዙሓት ሰባት ኣለዉ፣ በቲ ካልእ ኣትኻኒ መሰሉ ኣሎ። ሳላ ዝወነና ደረቅ ዝኣልቦ ዓቕሊ፣ ሳላ ዝሰመርና ኣብ ጸገም ኣብ ወጥሪ፣ ስዒርናዮ ማሕለኻን ዓለቑን፣ በቲኽናዮ ማሕንቖን ሸረኽን። በል ሓው ኢሉ ደጊም ታይ ተሪፉ? ድርኩኺት በጺሕና ባይታ ተነጺፉ። ሳላ ዝወነና ደረት ኣልባ ዓቕሊ፣ ሳላ ዝሰመርና ኣብ ጸገም ኣብ ወጥሪ፣ ስዒርናዮ፣ ስዒርናዮ ማሕለኻን ዓለቑን፣ ማሕለኻን ዓለቑን። በቲኽናዮ፣ በቲኽናዮ ማሕንቖን ሸረኽን፣ ማሕንቖን ሸረኽን። ሕቡእን ግሁድን ዘይቅዱስ ተጽዕኖ፣ ሕብሩ ዝቀያየር ረቂቕ ተሻምኖ፣ ኣብ ቅድሚ ርዝነትና ሚዛን ክንቲት ኮይኑ፣ ከም ግመ ወጋሕታ ሃፍኡ በኒኑ። በል ሓው ኢሉ ደጊም ታይ ተሪፉ? ድርኩኺት በጺሕና ባይታ ተነጺፉ። መስ፣ መስ፣ መስ ይብል ኣሎ ይረአ ብርሃኑ። ራእይ ዕላማና ኣኺሉ እዋኑ። ሳላ ዝወነና ደረት ኣልባ ዓቕሚ፣ ሳላ ዝሰመርና ኣብ ጸገማዊ ወጥሪ፣ ስዒርናዮ፣ ስዒርናዮ ማሕለኻን ዓሎቕን፣ ማሕለኻን ዓሎቕን። በቲኽናዮ፣ በቲኽናዮ ማሕንቆን ሸረኽን፣ ማሕንቆን ሸረኽን። እዛ መሬት ሕድሪ፣ እዛ መሬት ማሕላ፣ ካብ ጻት ናብ ጻት ወሰና ማእከላ፣ ምድረ ገነት ኮይና ክትውራዕ ኩላ፣ ማዕረ ክንቋደሶ በረከት ምድራ። በርሓው ኢሉ ደጊም እንታይ ተሪፉ፣ ድርኩኺት በጺሕና ባይታ ተነጺፉ። መስ፣ መስ፣ መስ ይብል ኣሎ ይረአ ብርሃኑ። ራእይ ዕላማና ኣኺሉ እዋኑ። ደስ ይበለና ሰናይ ዘመኑ። ደስ ደስ ይበለና ሰናይ ዘመኑ። ረኣይዎ ህርመት ሓደ ልቢ፣ ረኣይዎ ዝፈጠሮ ሓይሊ፣ ረኣይዎ ዲጋታት መሊኡ፣ ረኣይዎ ኣጻምእ ለሚዑ፣ ረኣይዋ ጸሓይና በሪቓ፣ ረኣይዋ ወርሕና ደሚቓ፣ ረኣይዎ ዝገመድ ክድርብ፣ ረኣይዎ ኣብ ነብሱ ዝኣምን፣ ረኣይዎ ሰላምን ርግኣትን፣ ረኣይዎ ጸዓት ሓርኮትኮትን። ሳላ ዝወነና ደረት ኣልባ ዓቕሊ፣ ሳላ ዝሰመርና ኣብ ጸገማዊ ወጥሪ፣ ኣብ ጸገማዊ ወጥሪ። በርሃው ኢሉ ዕማም ተጻፊፉ፣ በርሃው ኢሉ ባይታ ተነጺፉ። ሙሉእ ቅድሜና፣ ራህዋ ኣሎ ቅድሜና፣ ንኺድ ጥራይ ከምታ ናይ ቀደምና። ረኣይዎ ህርመት ሓደ ልቢ፣ ረኣይዎ ዝፈጠሮ ሓይሊ፣ ረኣይዎ ዲጋታት መሊኡ፣ ረኣይዎ ኣጻምእ ለሚዑ፣ ረኣይዋ ጸሓይና በሪቓ፣ ረኣይዋ ወርሕና ደሚቓ፣ ረኣይዎ ዝገመድ ክድርብ፣ ረኣይዎ ኣብ ነብሱ ዝኣምን፣ ረኣይዎ ሰላምን ርግኣትን፣ ረኣይዎ ጻዕርን ሓርኮትኮትን። ሳላ ዝወነና ደረት ኣልባ ዓቕሊ፣ ሳላ ዝሰመርና ኣብ ጸገማዊ ወጥሪ፣ ኣብ ጸገማዊ ወጥሪ። በርሃው ኢሉ ዕማም ተጻፊፉ፣ በርሃው ኢሉ ባይታ ተነጺፉ። ሙሉእ ቅድሜና፣ ራህዋ ኣሎ ቅድሜና። ከም ዝፃረፉ ዓቕሚ የብልኩም፣ ተተሰምዑ ጽቡቕ ነይሩ፣ ተዘይኮነ ምንጣር እያ። ሎሚ ሴፍኔት ዝበሃል የለን። ዋላ፣ ዋላ። ሙሉእ ቅድሜና፣ ራህዋ ኣሎ ቅድሜና፣ ንኺድ ጥራይ ከምታ ናይ ቀደምና። ንኺድ ጥራይ ከምታ ናይ ቀደምና። ንኺድ ጥራይ ከምታ ናይ ቀደምና። ሕራይ እምበኣር፣ ወላ ሓደ ሰብ ሃይ ዝበለ የለን። ሎሚ ምሸት ጾር ናባያ መስለኒ፣ እንተዘይተጋግየ። እንታይ ኢኹም ኮንኩም? ገለ ናይ፣ ኦኬ፣ ሶሪ፣ ኣብዩና ኣሎ። እስኪ ሸር በሉ፣ ገሊኹም እስኪ ሸር በሉ። ኣብይዎም ገሊኦም በዚ ኣለዉ ስጋዕ ሕጂ። ኦኬ። ኦኬ። ምናልባት እስኪ። ኦኬ። ምናልባሽ እስኪ፣ ኦኬ። ምናልባሽ በዚ እስኪ ክንሰድድ ክንፍትን ኢና። እስኪ። ኦኬ። መቸም ፈቲነ ኣለኹ እንዴ፣ ብዝኾነ ሃይ ዝበልኩምኒ የለን፣ ወላ ሓደ ሰብ የለን መስለኒ፣ እንተዘይተጋግየ፣ እቲ ግዜ ከዓ ከይድ ኣሎ። ኦረዲ 20 ሰዓት እውን ካብ ንኣቱ ቀሊል ኣይኮነን። ነቲ ዘለና ግዜ ክንጥቀመሉ ግን፣ ኩሉ ግዜ ክንዕወት ንደሊ እንዲና። ካብ ዓወታት ዝኽልክላ ነገራት ወይ ባህርያት ኢና ንብል ዘለና። ኣነ ክዕወት እደሊ እየ፣ ንስኹም ክትዕወቱ ትደልዩ ኢኹም። ብምንታይ እዩ እቲ ዓወት ግን? ብኩሉ ማሕበራዊ ህይወት፣ ብዛዕባ ሃገር ይኹን፣ እስኪ ሓደ ሃይ ዝበለ ኣሎ መስለኒ እንተዘይተጋግየ። ኦኬ፣ ኦኬ። ሸር በልዎ ከምዚ ናይ ኤፍሬም። ኦኬ፣ ሸር ዝበሎ እዩ እንተዘይተጋግየ። ኣራይ፣ ሕጂ ምኽንያቱ ገሊኦም ምምፃእ ኣቢልና ኣብሉ ስለ ዘለዉ እዮም። እዘን ካብ ዓወታት ዝዓግታ ባህርያት ኣብ ማሕበራዊ ህይወትና ይኹን ኣብ ሃገራዊ ንጥፈታትና ይኹን ኣብ ህሉው ኩነታት ብሓፂሩ ክትዕወት ኢኻ ትደሊ፣ ንኸይትዕወት ግን ዝኽልክለካ ነገር ግን ገለ ባእታታት ኣሎ ማለት እዩ፣ ባህርያት ኣሎ። ሕጂ ነቲ ባህርያታት ወይ ነቲ ባእታታት ሕጂ ንኣብነት ኤርትራ ናጽነት ከተምጽእ፣ ነዚ ናይ ናጽነት ዓወት ንኽጭብጥዎ ብሓንቲ መዓልቲ ኣይኮነን፣ ብሓንቲ ዓመት ኣይኮነን። ብህንጡይነት ነይሩ እንተትኸውን ነይሩ፣ 61 ጀሚሮም፣ 61 ናጽነት መምጽኡ፣ 62 ናጽነት መምጽኡ። ህንጡይነት እዩ ዝበሃል። ሕጂ ህንጡይነት ጥራይ ግን ኣይኮነን፣ ተርባጽ ጥራሕ ኣይኮነን ዓወት ንኽተምጽእ፣ ዓወት ንኽተመዝግብ። ህንጡይነት ሓደ ካብቲ ሳዕቤን እዩ። ካብቲ ሳዕቤን እዩ። ህንጡይ እንድሕር ኮንካ፣ ንኹሉ ዕላማታትካ ብምህንጣይ ጥራይ ወይ ብባህጊ ጥራይ ኣይትበጽሖን ኢኻ። ተሃንጢኻ ሎሚ ከምዚ ክገብር እየ፣ ሎሚ ክገብር እየ። እዚ ሕጂ ሓደ ካብቲ ኣዕናዊ እዩ ነቲ ዓወት ናትካ። ዋላ ማሕበራዊ ህይወትካ ተሃንጢኻ ትገብሮ ነገር የለን። ተሃንጢኻ ሎማዓንቲ ከምዚ ክገብር እየ፣ ከምዚ ክገብር እየ፣ ከምዚ ክገብር እየ፣ ከምዚ ክገብር እየ፣ ኣብ ኩሉ ከይበጻሕካ ግን ትህንጡይነት እንታይ እዩ? ተርባጽ ጥራሕ ስለ ዝኾነ ሕጂ ሓደ ካብቲ ኣዕናዊ ወይ ከዓ ዓጋቲ ዝኾነ ዓወት ናትካ ማለት እዩ፣ ኣብቲ ማሕበራዊ ህይወትካ ማለት እዩ። ካልኣይ ንኸይትዕወት ዝገብረካ ስንፍና ኣሎ። ሰነፍ ሰብ ኣይዕወትን እዩ። ሰነፍ ኣተሓሳስብኡ፣ ሰነፍ ስነ ምግባሩ፣ ሰነፍ ባህርያቱ፣ ኩሉ ስነ ምግባሩ እንድሕር እዚ ሰነፍ ኮይኑ ሰነፍ እዩ፣ ኣብ ዓወት ክበጽሕ ኣይክእልን። ሰነፍ ሰብ ከኣ እንታይ ትገብር? ኩሉ ሻዕ ጥራይ ደድልን ደድልን ጠራዕራዕ ጥራይ ይኽብል ዝውዕል። ሕማቕ ክገብር፣ ሕማቕ ክዛረብ፣ ሕማቕ ክሰርሕ፣ ሕማቕ ኩሉ ነገር። ሰነፍ ሰብ ኩሉ ግዜ ብሓጺሩ ንዓወት ክበጽሕ ኣይክእልን። ተስፋ ቆርጽ። ከይተበገሰ ከሎ ስኡ ሞራሉ ጧዕዋዕ ብል። ትርጉም ነቲ ዓወት ኣይፈለጦን። ዓወት እንታይ እንታይ ጌርካ ከም ዝመጽእ ኣይፈልጥን። ዋላ ማሕበራዊ ህይወትካ እውን ዓወት ክትዕወት እንድሕር ኮንካ፣ ሰነፍ ሰብ ተኾንካ ነቲ ዓወት ከተመዝግቦ ኣይትኽእልን ኢኻ። ኣብ ሰማይ ጠቀስ ፓላሶ ስፈር ኣይትስፈር፣ ዕዉት ንኽትከውን እንድሕር ኮንካ ኣብ ህይወትካ፣ ሰነፍ ሰብ እንድሕር ኮንካ ኣይትበጽሖን ኢኻ ንኹሉ ነገር። ስለዚ ሓደ ካብቲ ዓንቃጺ ወይ ከዓ ዓንቃፊ ንብሎ ካብቲ ንዓወታት ከዓ ሓደ ስንፍና ዝበሃል ኣሎ። ድሓር ክምለሶ እየ፣ ከም ኣርእስቲ እየ ትንክፍ ትንክፍ ደብሎ፣ ግን በብተናጸል ግን ክገልጾ ክፍትን እየ ዳሕራይ ማለት እዩ። ዘይምስትውዓል፣ ሰብ እንድሕር ዘየስተውዕል ኮይኑ ንዓወት ክበጽሕ ኣይክእልን እዩ። ብኸየናይ መገዲ እዩ ዓወት ክረክብ ዝኽእል? በየናይ ኣገባብ እዩ? ኩሉ ነገር ናብ ዓወት ክትበጽሕ ዘይምስትውዓል እንተሎ ካብቲ ዓንቃፊ ንዓወትካ እዩ ዝብል። መስተውዓሊ ክትከውን ኣለካ ክትዕወት ተኾንካ። በየናይ መገዲ ኢኻ ዓወት ትረክብ? በየናይ መገዲ ኢኻ ዓወት ትጓናጸፍ? ነዚ ኩሉ እዚ ንስኻ ሕጂ ክትበጽሖ እንድሕር ኮንካ፣ ሕጂ ዕዉት ክትከውን እንድሕር ኮንካ፣ መስተውዓሊ ክትከውን ኣለካ። ዘይምስትውዓል እንደገና ኣብ ህጉም እዩ ዘእትወካ፣ ኣብ ሓደጋ እዩ ዘእትወካ፣ ኣብ ዘይተደልየ ነገር እትወካ። ኣይ ንዓኻ ኣይ ንስድራኻ ሓዲግ ሰማይ ሓዲግ ምድሪ ትኸውን ማለት እዩ። ንኣብነት ሓደ ከልቢ ስጋ ኣሎ ብትሕቲኡ፣ ብላዕሊ ግን ሓደ ሓኽሊ ምህረም ኣሎ። ሕጂ ነታ ስጋ ጥራይ እንድሕር ዝሪኣ ኮይኑ፣ ስለዚ ኣየስተውዓለን ማለት እዩ። ካብ ልዕሊኡ ዘላ ኣስተውዒሉ ተትኸውን ግን ካብቲ ሞት ምድሓነ፣ ካብቲ ማህረምቲ ከዓ ምድሓነ ማለት እዩ። ስለዚ ሓደ ካብቲ ዓንቃፊ ዝኾነ ከዓ ዘይምስትውዓል ዝበሃል ኣሎ። ከም ራብዓይ ደረጃ ኣቕሪበዮ ዘለኹ፣ ክትዕወት እንድሕር ኮንካ በታ ዘላትካ ክእለት በይልካ ክትጅምር ኣለካ። ዘይንስኻ ምምሳል ከኣ ኣሎ ሓደ ዓንቃፊ ዝኾነ። ዘይፈላጥ ፈላጥ እየ ትብል፣ ዘይክኢላ ክኢላ እየ ትብል፣ ዘይሓያል ሓያል እየ ትብል፣ ዘይገበርካ ገይረ ትብል፣ ዘይሰራሕካ ሰሪሐ ትብል፣ ዘየበርከትካ ኣበርኪተ ትብል። ዘይንስኻ ምምሳል ከኣ እቲ ሓደ ቫይረስ ነቲ ንዝኻ ደለኻዮ ዘለኻ ዓወት ወይ ከኣ ነቲ ወዲ ሰብ ዝበጽሖ ዓወት ከጓናጽፈካ ዘይክእል ከኣ ሓደ እዚ ኣዕናዊ ዝኾነ መገዲ ሰንከልከል ወይ ከኣ ዓንቃፊ ከምዚ ፈንጂ በልዎ። ንዓወት ክትበጽሖስ ፈንጂ እዩ ዝኻ። ፈንጂ እዩ ዝኻ፣ ዓንቃፊ እዩ። ስለዚ ነዞም ኣርባዕተ ነገራት ሎሚ በብናቶም ተናጸል እንታይ ክንገብር ከም ዘለና ከኣ ገለ ወስ ክብለኩም እየ ማለት እዩ። ህንጡይ ምዃን ጽቡቕ እዩ። ንጽቡቕ ድሌት ምህንጣይ ጽቡቕ እዩ። ብምህንጣይ ጥራይ ግን ጽቡቕ ነገር ዝመጽእ ነገር የለን። ብምህንጣይ ጥራይ ጽቡቕ ነገር ኣይመጽን። ጥርጡር ኣድግስ መጥፍእ ናውቲ ዝበሃል ኣሎ። ውዑይ ዝኾነ ኣድግስ ናውቲ ጥራይ ኣጥፊኡ ዝመጽእ። ወይ ከኣ ተሃዋኽሲ ኩሉ ሻዕ እንታይ ይብሉ? ተርባጽ ንቁላዕ እኳ ናይ ጠቕሞ ብሉ ኣቦታትና። ኣብ ደይ መዓልቱ 9 ወርሒ ክውለድ ዝግብኦስ ተሃዊኹ ኣብ 6 ወርሒ 4 ወርሒ ክውለድ እየ ተኢሉ ሓደ፣ እዚ ቁላዕ እዩ ዝበሃል ግን ኣይድሕንን እዩ፣ ኣይሰርርን እዩ። ሎሚ እኳ ገለ ኣብ ድስቲ እትዮም ገለ መለ በዓል ዶክተር ደኣ ኣለዉ ኣብዚ ከይሰማዕና በዓል ቀዳድ ስረ እምበር ገለ ኣብ ሸሓኒ እትዮም ገለ መለ ገለ የድሕንዎም እዮም። ደሓንቲ መሳርሒ ንዐን ንገድፎ ከይንጋገ ኸኣ ኣብ ደይ ምልከተና ከይንኣቱ እምበር ኣብ ቀደም ኣብ 6 ወርሒ ዝተወልደ ይጓሓፍ እዩ ዋላ ፈለኽ ፈለኽ እንዳለ ህወኺ መን ውፃእ ኢልካ ገለ ኢልካ ኢኻ ተፋንዎ። ሕጂ ምናልባት እዚ ኩሉ ግዜ ሕጂ ህንጡይነት ዝበሃል ብመሰረቱ ዓንቃፊ ስለ ዝኾነ ክንህንጠ ኣይግባኣናን እዩ። ጽቡቕ እኳ እንተኾነ ግን ምስ ከባቢኡን ምስ ግዚኡን ኣስተውዒልካ ርግእ ኢልካ ትሰርሖ ስራሕ እቲ ዝበለጸን እቲ ዝጸበቐን መገዲ ዓወት ከኣ ክኸውን ማለት እዩ። ንኣብነት ካብዚ ናይ ለንቀነ ንሪኦ ዘለና ህንጡይነት ማለት እዩ። ውዑል ሰላም ተኣውጁ ተባሂሉ ሰብ ነናታ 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 ድፋዕ ሰሪሓ፣ ነናታ ፖላሶ ሰሪሓ፣ ነናታ መገዲ ባቡር እትያ፣ ኣውቶቡስ እትያ፣ ገለ ኩሉ ወዲኣ እትያ። ተርባጽ እዩ እዚ፣ ህንጡይነት እዩ። እዚ ኩሉ ዝዝረብ ዘሎ ኣብዚ ማስ ሜድያ፣ መቸም ማስ ሜድያ ከምቲ ትብለኩም ንስኹም 100 ትጥቀምሉ ወይ ካብ 100 ጠቓሚ ክትብልዎ ትኽእሉ ኢኹም። ብናተይ ግን 70 ካብ 100 ማስ ሜድያ ጓሓፍ እዩ። ጽሉል ኣሎ፣ ዕቡድ ኣሎ፣ ገጹ ደቂ ሕድርትና ኣብኡ ኣሎ፣ ደይ ንስኻ ምምሳል ኣብኡ ኣሎ፣ ሸቃጣይ ኣብኡ ኣሎ፣ ሓሳዊ ኣሎ፣ መደናገሪ ኣሎ። ሶሻል ሜድያ ብዙሕ ነገር እዩ። ስለዚ ሕጂ ኣብዚ ሶሻል ሜድያ ዝርኢ ዘሎ እዚ ህንጡይነት ዝበሃል ሰላም እንድዩ እውን ሰላም ብመን እዩ ዝመጽእ? ነዚ ሰላም ክመጽእ ከሎ እቲ ሃንጢ ይኮነን ውድብ ህዝባዊ ግንባር ኣምጽዎ። ብዓቕሊ ከይተሓለለ ካብ ማእዝኑ ፈለኽ ከይበለ የማን ጸጋም ሸለብ ገለብ ከይበለ ንሓያላት ኣብራኾም ሰቢሩ እወ ንሰላም ኢሉ ዘውዲ ናይ ሰላም ወይ ቀንዴል ናይ ሰላም ኣብ ቀርኒ ኣፍሪቃ ዘይኮነ ኣብ መላእ ዓለም ብዘይ ሰላም ኣይፍታሕን እዩ፣ ብዘይ ህዝባዊ ግንባር ኣይፍታሕን ኢላ ዓለም ዝሰገደትሉ እዩ። 2018 ንትምክሕቲ ኣይኮነን፣ ምስዚ ባህርያዊ ርግእ ኢልና ወይ ከይተሃንጠና እንተሪእናዮ ማለት እዩ። ውድብ ህዝባዊ ግንባር ተምሳል ሃዋርያ ንህዝቢ ኤርትራ ዘይህንጠ ውድብ እንተሎ ወይ ሸለብ ገለብ ዘይብል ውድብ እንተሎ ውድብና ውድብ ህዝባዊ ግንባር እዩ። ከይተሓለልና ብዓቕልን ብልዝብን ክንሰርሕ ኢና ኢሉ ኣብዚ ዝረኣናዮ ኣዝዩ ኣህላኽን ኣሸጋርን ማእለያ ዘይብሉ ውዲታት ናይ ጸላእቲ ናይ ምዕራባውያን ይኹኑ ናይ ማሕበር ለማኖ ትግራይ ኣብ ልዕሌና ማሕበር ለማኖ ትግራይ ምስ መሻርኽታ ምዕራባውያን ዝሰለዐቶ ባጀት ንምጥፋእና ማእዝና ንምስሓት ነዛ ኢትዮጵያ ትበሃል ኣብ ዱባይ ምቐየራ። ክንደይ ብኸብዶም ዝዕሰቡ ኤርትራውያን ተዓሲቦም፣ ክንደይ ታሪኽ ጀጋኑ ዝሰርሑ ኣብ ሎቕመጽመጽን ስርቅን ኣብ ትሕቲ ወያነ ሰጊዶም እዮም። እንታይ ደምጾ እዩ እዚ ሕጂ? ህንጡይነት እዩ። ምኽንያቱ ኤርትራ ብሓንሳብ ገነት ዘይኮነት፣ ኤርትራ ብሓንሳብ 10,000 20,000 ደሞዝ ዘይጀመረት፣ ምኽንያቱ ኤርትራ ብሓንሳብ ኩሉ ዝደለኻዮ ዘይረኸብካ ማለት። እዚ ህንጡይነት ሕጂ እንታይ ዝዓብየ ንሪኢኹሞ ዶ? እዚ ኩሉ መስተንክር ዝሰርሑ ጀጋኑ፣ እዚ ኩሉ መስተንክር ሰሪሐን ዝኣተዋ ጀጋኑ ኣብ ሎቕመጽመጽ ናይ ወያነ ዝኣተዋ ሕጂ ህንጡይነት እዩ ከምኡ ገይርዎ እምበር ሃገር ጸሊኦም ኣይኮኑን። ወይ ታሪኽ ናይ ኤርትራ ጠፊእዎም ኣይኮኑን። ኣመጻጽኣ ኤርትራ ጠፊእዎም ኣይኮኑን። ድሕሪ ናጽነት እንታይ ደልዩ? ኩሉ ገነት ክኸውን ደልዮም። ነዚ ንልእላውነትካ ዝተኸፍለ ዋጋ ኩሉ ግዜ ኣብ ሃገር ኣቦታትና ኣብ ሓደ ጤሳ ናትና ድኹዒ ዝበሃል ኣሎ። ትግራት ስለ ዝኣርግ ድኹዒ ኢኻ ብሓጋዩ ከሎ ገና ገና ወርሒ 2 3 ድኹዒ ጀምሩ። ሽዑ ምጽጋእ ገለ መለ ዝጅምሩ ንዓ ምኽንያቱ ለምለም ክትከውን ኣይዕርፉን እዮም። ምኽንያቱ ብርክት ዝበለ ምህርቲ ክረኽቡ እንድሕር ኮይኖም ነታ ጤሳ ናቶም ነታ ግራት ናቶም ሙሉእ መዓልቲ ኣብኣ እዮም ዝውዕሉ። ዛላ ክዛልዩ ማይ ምስ መጸ ገና ማይ እኮ ይመጸን ማይ ምስ መጸ መታን እቲ ማይ ከይከይድ መዕገቲ ማይ ይሰርሑ። እዚኣ ነታ ምህርቲ ነታ እቶት ኣኻዕቢቶም ክረኽቡ ስለ ዝደለዩ ብህንጡይነት ተትኸውን ግን ግላደይ ከረምቲ ክመጽእ ሰነ ክመጽእ ሕርስ ሕርስ ኣቢልና ንኣቱ ሽዑ ከዓ ነርክበሉ ዝበሃል ነገር የለና። ምህንጣይ ዝበሃል የለና። ስለዚ ካብ መስመር ሓዲድ ናቱ ፈለኽ ዘይብል እንተሎ መንግስቲ ናይ መንግስቲ ኤርትራ ውድብና ውድብ ህዝባዊ ግንባር እዩ። ንምክሓሉ ዘውዲ ናይ ሰላም ዝጨርሐ ኣብ መበል 21 ክፍለ ዘመን እንተሎ ዓለም ብደይ ሰላም ኣይከውንን። ቀርኒ ኣፍሪቃ ከዓ ንኤሪትራ ሒዝካ እንተዘይኮይኑ ብዘይ ኤሪትራ ሒዝካ ሰላም ኣይነግስን እዩ ዝበሉ ኣርኣያ ናይ ሰላም፣ ዘውዲ ናይ ሰላም፣ ቀንዴል ናይ ሰላም እዛ ንሪኣ ዘለና ኤሪትራ ማለት እዩ። ብህንጡይነት ተትኸውን ኩሎም ከምዚ ኸማይ ከምዚ ኸማኹም ሃገር ገዲፎም መፁ። በዓላ ትፈልጥ ኣይሓልፈለይኒ ከምዚ ኢዶ ከምዚ ኢዶ እንታይ ገዲስኒ እየ ኣነ ኣብ ኢትዮጵያ ከይዶም ሓስዮም ሓሳስዮም መዓት ዘይተኣደነ ማዕረግ ዘለዎም መዓት ዘይተኣደነ ኣቕሽሽቲ ብትምህርቲ ሊቃውንቲ ዝኾኑ ዘይተገብረ ነገር የለን። እዚ ሕጂ እንታይ ህንጡይነት ዋላ ብህንጡይነት እውን ዝመፅእ ሃብቲ የለን። ብህንጡይነት ዝመፅእ ሃብቲ እውን የለን። ብህንጡይነት ዝመፅእ ሰላም እውን የለን። ብህንጡይነት ዝመፅእ ናፅነት እውን የለን። ብህንጡይነት ከዓ ምክልኻል ሃገር የለን። ረጊእኻ ከምዚ መንግስትና ዝበሎ ከይተሓለልና ብዓቕልን ብትዕግስትን ክንሰርሕ ኢና። ንምንታይ እዩ ኮምፓሱ ከይስሕት ማእዝኑ ከይስሕት? ማእዝኑን ኮምፓሱን ዘይሰሓተ ሓያል መርከብ ናይ ሳህራ እንተሎ መንግስትና መንግስቲ ህዝባዊ ግንባር ማለት እዩ። ንሕበነሉ ኣብቲ ናይ መጨረሻ ማእዝኑ ስለ ዘይሰሓተ ኣብቲ ዝኾነሉ ግዜ ከዓ እዛ ንሪኣ ዘለና ግዜ ሕጂ ኣኺሉሲ ኣፋፌት በሪ ናይ ሰላም ጩራ ከዓ ተኸፊቱ ኣሎ ማለት እዩ። ተኸፊቱ እዩ ዘሎ። ገና ኣይኣተናዮን። ከይኣተናዮ ከለና ግን ሰብ ዘሎን ዘየለን ዝተባህለን ዘይተባህለን ኣብ ምልኻዕ ወረ ከዓ ተዋፊሩ ይርከብ ኣሎ ማለት እዩ። እዚ ሕጂ ህንጡይነት እዩ። ክውንነት የብሉን ኣብዚ። ክውንነት የብሉን ኣብዚ። ህንጡይነት እዩ እዚ ኩሉ ዘዛርብ። ገለ ባንዴራ ናይ ኢትዮጵያ ሒዝካ ምስዕሳዕ ጀሚራ፣ ገለ ሙዚቃ ናይ ኣምሓርኛ ምስዕሳዕ ጀሚራ፣ ገለ ዘይተገብረ ነገር ኣብ ሶሻል ሚድያ የለን። ገለ ዘይምልከተና ጣልቃ ኣቲና ጥልቕ ጥልቕ ኢልና ባዕልና ፈረድቲ፣ ባዕልና ሓገግቲ፣ ባዕልና ኩሉ ነገር ተገይሩ። እዚ እንታይ እዩ? ህንጡይነት። ካብ ህንጡይነት ግን ሓራ ክንከውን ይግባኣና። ህንጡይነት ሳዕቤን እዩ ዝኸፍእ። ንመገዲ ዓወትካ ዓንቃፊ እዩ ዝኸውን። ርግእ ኢልና ከምዚ ናይ መንግስትና ከይተሓለልና ነቲ ተደልዩ ዘሎ ወይ ነቲ ደወል ተደዊሉ ዘሎ ናይ ሰላም ክንበፅሖ ምዃንና ምእማን ከዓ ኣዝዩ ኣገዳሲ ባእታ እዩ። ነዚ እንተዘይንገብር ኮይና ግን ብህንጡይነት ጥራይ ኣዕናዊ እምበር ዓወት ኣይነመዝግብን ኢና። ብርግጽ ርዳእኒ፣ ምናልባት ኣብ ሶሻል ሚድያ ዘለና ይኹን ብሓፈሻ ተጠቀምቲ ሶሻል ሚድያ ኩላህና ከከምቲ ዝደለናዮ እንተትኸውን ሎሚ ጥቕልልል ኣቢልና ምስ ደብሽ ኣስመራ ምስ ተረኸብና ህንጡይነት እዩ ግን። ምኽንያቱ እዚ ዘሎ ንብረት ኣየዘባዘብናዮን፣ እዚ ዘሎ ገንዘብ ኣየዘባዘብናዮን። ርግእ ኢልካ እንተኾንካ ግን ኩሉ እቲ ዝግበር ቅድም ትገብሮ እሞ ሽዑ መገድኻ ጸሪግካ ካስኻ ሻንጣኻ ልዒልካ ትኸይድ። እዚ ክኸውን እንድሕር ኮይኑ ሕጂ ካብ ህንጡይነት ሓራ ክንከውን ኣለና፣ ነቲ ዝደለናዮ ዓወት ክንበጽሕ ማለት እዩ። ኦኬ፣ ስንፍና። ስንፍና ከዓ መዳርግቲ ዘይብሉ ዝሰይሐ ኣእምሮ፣ ድኹም ኣእምሮ ዘለዎ ሰብ ኣሎ። ስንፍና ኩሉ ግዜ እንታይ ይገብረካ? የንበርክኸካ እዩ። ሰነፍ ሰብ እንታይ ይገብር? ሰባት ዝሰርሕዎ ታሪኽ የውሪ። ሰነፍ ሰብ ማለት እሱ ታሪኽ ክሰርሕ ኣይደልን እዩ። ሰባት ዘኻዕበትዎ ገንዘብ ከዓ ክንድዚ ኣሎ፣ ከምዚ ኣሎ፣ ከምዚ ኣሎ ካብል ሰባት ዝሰርሕዎ ዓወት ይዛረብ። ሕጂ ኩሉ ኣባኻ ዘሎ ስንፍና ቅድም ንስኻ ኣብነታዊ ክትከውን ዘለካ። ኣብነት ገለ ኣለዉ ሃገራውያን ዝብሉ። ኣብነት እየ ሕጂ ትንክፍ ትንክፍ ከብሎ ማለት እዩ። ኤሪትሪያን ሽኮር ኣነ ሃገራዊት እየ ክትብል እንድሕር ኮይና ኩሉ እቲ ሃገር ትሓቶ ከተማልእ ኣለዋ። ብድሕሪ መጋረጃ ኮይና ጥራይ ትልፍልፍ ተኮይና፣ ብድሕሪ መጋረጃ ኮይና ጥራይ ትሓሚ ተኮይና፣ እዚ ሕጂ ካብቶም ሰነፋት ሰብ ኮይና ኣላ ማለት እዩ፣ ወይ ኮይነ ኣለኹ ኣነ ከዓ ማለት እዩ። ምክንያቱ ኣብ ዓወት ክበፅሕ ኣይክእልን እየ፣ ገና ኣይሰጎምኩን። እንታይ ጌርካ ኣብ ዓወት ከም ዝብፃሕ ኣይፈለጥኩን። ካልኦት ዝሰርሕለይ እንድሕር ዝፅሕፍን ዘንብብን ኮይነ ኣነ የለኹን። ኣብቲ መገዲ ዓወት ግን ኣነ ክህሉ ኣለኒ። ግን ሰነፍ ሰብ ንዓወት ክበፅሓ ዘይክእል ምዃኑ እንታይ? ብድቁሱ ጥራይ ዝንድር፣ ብድቁሱ ጥራይ ኣፈጨለ ድማጎት። ንኣብነት ሓደ ሰነፍ ሰብ ስለምንታይ እዩ እዚ መንግስቲ እዚ ሕጂ ንዓና እኹል ደሞዝ ዘይገብረልና? ስለምንታይ እዚ መንግስቲ እዚ ሕጂ ሰላም ዘይገብረልና? ስለምንታይ እዚ ሕጂ ንብል ንኸውን? ምስቲ ተርባጽ ማለት ስንፍና እዩ። ርግእ ኢልና እንተንሓስብ ነናቱ ኣለዎ። መንግስቲ ንምንታይ እኹል ደሞዝ ኣይጀመረን? መንግስቲ ንምንታይ እዩ ሕጂ እዚ ሰላም እዚ ኣኺሉ ሰዓት ሰላም ይብል ኣሎ? ኣብቲ ሰላም ዘሎ ከዓ ክንደይ ውዕላት ኣሎ? ክንደይ ኣሎ? ካሕሳ ኮሚሽን ኣሎ፣ ቅድሚ ሕጂ ገሊፅና ኢና። ቦርደር ኣሎ፣ ናይ ናፃ ወታደራት ምግዳፍ ኣሎ። ሓንቲ ዓፅሚ ዝወደቐታን ጥብ ዝበለታ ደምን ዝኾነ ትግራዋይ ክፈልጦ ዘሎ ደቂስዎ ክሓድር ክሓስብ የብሉን። ወዲ ዓድዋ ኹን ወዲ ኣኽሱም ወዲ ተንቤን ናትና ናትና እዩ። ንልእላዊ መሬትና ዋጋ ዝኸፈልናሉ ናይ ገዛእ ርእስና ሰላምን ቅሳነትን ደሊና ጤሳና ከዓ ስለ ዝኾነ ኣብ ናትና ከዓ ዕፅምትና ወዲቑ መዕለቢኡ ከዓ ክግበረሉ ዋጋ ይኽፈለሉ። ስለዚ ኩሉ ግዜ ሕጂ ክንበፅሖ እንድሕር ኮይንና ነቲ ዓወት እውን ስንፍና ዝበሃል ክህሉ የብሉ። ሰነፍ ሰብ ተስፋ እዩ ዝቆርፅ ቀልጢፉ። ተስፋ ክንቆርፅ የብልና። ሰነፍ ሕማቕ ጥራይ ዝዛረብ ዘውሪ፣ ኣብቲ ሓቀኛ ዝኾነ ኣይበፅሕን እዩ ሰነፍ ሰብ። ሰነፍ ሰብ ብዘይጠቅም ነገራት እዩ ካብ ዓወት ዝተዓናቐፍ። ሰነፍ ሰብ ብዘይጠቅም ነገር እዩ ዝደናገር። ዋላ ብባኮ ሽጋራ ሃገር ሸይጥ። ሰነፍ ሰብ ዋላ ሓንቲ ነገር ነዛ ሜድያ ብሓንቲ ዘይጠቅም 200-300 ዶላር ጌርካ ሓደ ነገር ክዕኒ ሓደ ነገር ክቐትል እየ። ሰነፍ ሰብ እዩ። እንታይ እየን ክጠቕማኒ እንተኢሉ ሓሲቡ እንተትኸውን ነይሩ፣ በሊሕ ነይሩ እንተትኸውን ግን እተን 200-300 ዋላ ሓደ ሰብ እውን ክቐትለለን ክፀርፈለን ኣይምደለየን ሰነፍ ሰብ ተዘይከውን ነይሩ። ስለዚ ሰነፍ ሰብ ከዓ ኩሉ ግዜ ኣብ ዓወት ክበፅሕ ኣይክእልን እዩ። ስንፍንኡ እንታይ እዩ? ኩሉ ግዜ ብመዓልታዊ ይታለል ጥራይ ይነብር። መዓልታዊ ትገብሮ ከዓ ቅጥዕታት ኣይፈልጥን እዩ። ክስቶን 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 ዋላ ክንብል እንተዘይከኣልና ኣብዚ ሶሻል ሚድያ መዓት ስንፍና ትርኢኻ። ብፀርፊ ሃገራዊ ኣይከውን እዩ። ብፀርፊ ንሃገር ኣይተገልግላን ኢኻ። ብኣበርክቶ እዩ፣ ራእይ ብዕዮ እዩ። ብምውዳስ ኣይኮንካ ንሃገር ትሃንፅ፣ ራእይ ብዕዮ እዩ። ክንዓየላ ኣለና፣ ክንዋሳኣላ ኣለና። ብምፅሓፍ ኣይኮነን ሃገር ላዕልን ታሕትን ትበፅሕ፣ እሱ ከማን ራእይ ብዕዮ እዩ። ክንሳተፍ ኣለና። ስለዚ ኣብ ዓወት ክንበፅሕ እንተር ኮይና ኢድና ክንመልስ ኣለና። ብዘይጠቅም ነገራት ከዓ ክንደናገር የብልና። ሰነፋት ሰባት ግን ብዘይጠቅም ተታሊሎም፣ ብዘይጠቅም ተደናጊሮም ሃገር ይሸጡ፣ ሰብ ከዓ የቕትሉ። ንኣብነት ካብዞም ንብልኦም ዘለና ዕሱባት ማለት እዩ፣ ሰነፋት ስለ ዝኾኑ እዮም እምበር ሰማእታት ዝተኸፍሉላ ሃገር፣ ጨጓራ ዳንጋ ዝተኸፍሉላ ሃገር ንወያነ ክሸጥዋ ዕዳጋ ኣይማእተውን። ኣብ ኣዲስ ኣበባ ኣብ ደብረ ዘይቲ ከይዶም ከዓ ዝተኣከቡ ሰነፋት ስለ ዝኾኑ እዮም። ስንፍና ዘይገብሮ ነገር የለን። ሰነፍ ሰብ ግን ኣብ መገዲ ዓወት ከዓ ኣይበፅሕን እዩ። ስለዚ ዓንቃፊ ከዓ እዩ ዝሕጂ ንዓወትና። ሰነፋት ሰብ እንድሕር ኮይኖም ከዓ ንዓወት ኣይበፅሕዋን እዮም ንብል ማለት እዩ። ካብ ሰነፋት ሰብ ከዓ ክንትንስእ ኣለና፣ መገዲ ዓወት ክንበፅሕ እንተኮይንና ከዓ ስንፍና ክነቋርፅ ኣለና ማለት እዩ። ኦኬ፣ ዘይምስትውዓል፣ ዘይምስትውዓል እቲ ዝኸፍአ እዚ ከማን ሓደ ሓደገኛ ዝኾነ እዩ። ከየስተውዓለ ዝገብር ሰብ፣ ከየስተውዓለ ዝዛረብ ሰብ፣ ከየስተውዓለ ዝሰርሕ ሰብ ኣብ ኩሉ ማሕበራዊ ህይወት ናይ ዝኾነ ይኹን ፖለቲካዊ ይኹን ዋላ ናይ ውልቃዊ ዘየስተውዕል ሰብ ኮንቱ እዩ። ዓንቃፊ እዩ፣ ንዓወት ኣይበፅሖን እዩ። ዘየስተውዕል ሰብ ኣብ ዘይምልከቶ ይኣቱ። ዘየስተውዕል ሰብ ብዘይከውን ኣብ ገደል ይጸድፍ። ዘየስተውዕል ሰብ ክውን ዘይክውን ክዛረብ ይውዕል። ክውን ዘይክውን እዩ ክዛረብ ይውዕል። ስለዚ ሕጂ ነቲ ዓወት ክበጽሓ ክእል ዶ ኣይክእልን እዩ። ምስትውዓል ግን ሓይሊ እዩ። ምስትውዓል ብልሒ እዩ። ምስትውዓል ዝኾነ ይኹን ንቕሓት። ቃል ብቓሉ ምስትውዓል ማለት ንቑሕ ክትከውን ኣለካ። እንድሕር ዘየስተውዓልና ነዚ ኩሉ ሕጂ ኣብ ሶሻል ሚድያ ዝዝረብ ዘሎ ብምስትውዓል እንተሪእናዮ ኢና ነቲ ዓወት ክንበጽሖ ንኽእል። ብዘይ ምስትውዓል እንተኸይድናዮ ተባህለ እንተዘረበን፣ ኣብነት ሓተታ ናይ ኢሳቅ መሓሪ ብሓደ ወዲ ማሕበር ለማኖ ትግራይ ተተርጒማ ማለት እዩ። ብናዕ በዓሉ ከም ዝዛረባ ዘሎ ገይሮም ኤዲት ገይሮም ኣምፅኦማ። ደየስተውዕል ሰብ ነዚኣ ሕጂ ክፈልጣ ኣይክእልን እዩ። ኣብነት እዩ ሕጂ ሓንቲ ከምፅኣልኩም። ደየስተውዕል ሰብ ማለት እዩ። ነታ ቀዳመይቲ ዘይፈልጣ እንታይ እዩ እዚ ነገር እዚ? መንግስቲ ከምዚ ገይሩ ኣዊጁ። ኩሉ ግዜ እቲ ደየስተውዕል ሰብ ሕጂ እንታይ እዩ? ሽዑ መንግስቲ ኤርትራ ከም ዝፈነዋ ኣይትፈልጥ። መስተውዓሊ እንተኮይኑ ግን እታ ናይ ቀደም ፈሊጥዋ ኣሎ። ናትና ኣይኮነን። ናይ ኢሳቅ መሓሪ ድምፂ ኦረዲ ፈሊጥዎ ኣሎ። ንመን ኣዳናግሩ መስለኩም እዚኦም? ነቶም ደየስተውዕሉ ሰባት። እሶም ሕጂ እንታይ ገብሩ? ብቐጥታ ኣብ ካልእ ከዓ እሶም ዝርግሕዋ ማለት እዩ። መንግስቲ እንዲ ከምዚ ገይሩ መግለፂ ውፅኡ። ሓንቲ ኣብነት ክትኮነና እያ። ሕጂ ኩሉ ግዜ ኣብቲ ናይ ምስትውዓል ዘይምስትውዓል ብደቂቕ ክነቕልበሉ ይግባኣና። ዘየስተውዕል ሰብ እንድሕር ኮይኑ መገዲ ዓወት ኣይበፅሕን እዩ፣ ወይ ነቲ ደልይዎ ዘሎ እምባ እውን ኣይድይበሉ። መስተውዓሊ ሰብ እንተኮይኑ ግን ፈታዊ ይፈልጥ፣ ጸላኢ ይፈልጥ፣ ኣዕናዊ ነገራት ይፈልጥ፣ ጠቓሚ ነገራት ይፈልጥ። ዘየስተውዕል እንተኮይኑ ሰብ ኩሉ ዋላ ኣብቲ ባሕሪ ገበል ዋላ እንታይ ኣለዉ ኣይፈልጥ፣ ንስቕ ኢሉ ይኣቱ። ኩሎም እዞም ዕሱባት እንድሕር ደልኩም ሰነፋት ሰባትን ዘየስተውዕሉ ሰባትን እዮም ኣብኡ ዝኣትዉ። መስተውዓሊ እንድሕር ኮይኑ ሰብ ግን ንመገዲ ዓወት ሒዝዋ ኣሎ፣ ከይበጽሓ ከዓ ኣይቅመጥን። ዘይምስትውዓል ግን ንዓወት ከብጽሓና ኣይክእልን። ዕዉታት ክንከውን ግን እንታይ ክንገብር ኣለና? ክነስተውዕል ኣለና። ኩሉ ነገር ደብለጭልጭ ወርቂ ኣይኮነን። ኩሉ ዘብለጭልጭ ወርቂ ኣይኮነን። መስተውዓልቲ እንተኮይንና ኢና ክንፈላለዮ ዝግባኣና። ኩሉ እዚ ሶሻል ሚድያ ዝዝረብን ዝጸሓፍን ኩሉ ንሃገር ዝጠቅም ማለት ኣይኮነን። ኩሉ ሃገራዊ ሚድያታት ኣይኮነን። ናይ ውልቂ ኣንነት ኣሎ፣ ቅድሚ ሕጂ ገሊጽና ኢና። ናይ ውልቂ ቢዝነስ ኣሎ፣ ናይ ውልቂ ተፈላጥነት ኣሎ፣ ናይ ጭንቀት ሓንጎልካ መደሰት እውን ኣሎ። ገለገለ ሰባት ሓደ ሰብ ወይ ክልተ ሰብ ትርኢ 5 ሰዓት 6 ሰዓት በይኖም ሙዚቃ ወሊዖም ኣብ ላይፍ ዝኣትዉ ኣለዉ እኮ። እዚ ሕጂ ጭንቀት ደምፆ ሳዕቤን እዩ። ድሕር ሪኢኹሞ ተስተውዕሉ እንድሕር ኮንኩም ጭንቀት ደምፆ እዩ። ካብ በይኑ ላይፍ ከፊቱ ስቕ ኢሉ ላይፍ ከፊቱ ዝኣቱስ ባዕሉ እታ ዩቱብ ሙዚቃ ክፈት ኣቢሉ ኣብታ ገዝኡ ምስ ተዘናግዐ እኮ። ግን ጭንቀት ዘየምፅኦ ነገር የለን። ሓደ ክንሱ ክልተ ክንሶም ላይፍ ከፊቶም ኣብኣ ሓድሩ ንበይኖም ሪኡ ነታ ገፁ እታ ስክሪን ስለ ዝሪኣ ዘሎ እዩ። እታ ሕጂ እንታይ እዚ ናይ ጭንቀት ምልክት ከም ዘሎ ኢኻ ትርኢ። ናይ ጭንቀት ምልክት ዘለዎ ሰብ ሕጂ ኩሉ ግዜ ሕጂ እዚ ከምዚ ከም ዘሎ እዚ ኩሉ ሜድያ ዘሎ ከዓ ሕጂ ገለ ከዓ ዝተባሃለን ዘይተባሃለን ከዓ ከየስተውዓለ ከዓ ደየለ ነገር ይዛረብ። ሻሂ ብቐጠፍ ዘረባ ብሸጠፍ ዝበሃል ኣሎ። ሓንቲ ካብ ሙሉእ ሓሳባት ቁንጭል ኣቢልካ ንወዲ ሰብ መዓልታዊ ጌጋ ትረኽበሉ ኢኻ። ኣብቲ ቅዱሳን መጽሓፍቲ ሲ ሓደ ውልቀ ሰብ ሲ ሓደ ጻድቕ ማለት እዩ። እቲ ጻድቕ ዝበሃል ኮይ ንእግዚኣብሔር ጸዲቕካ ኣለኻ ዝበሎስ ሸውዓተ ግዜ መዓልቲ ይጋገ ኢልዎ። ሸውዓተ ግዜ መዓልቲ ይጋገ። ከምዚ ኸማይ ከምዚ ኸማኹም ዓፋፋት ከ ክንደይ ይጋገ ኢላ። ነቲ እግዚኣብሔር ዝበሃል ዘይቀርቦ ክንደይ ይጋገ እዩ። ኣርብሕዎ ብ1 ሚልዮን፣ 1 ሚልዮን ጌጋ ኣለና መዓልቲ ማለት እዩ። ስለዚ ጌጋታትና ደይተኣደነ ስለ ዝኾነ ንሓንቲ ጌጋ ቁንጭል ኣቢልካ ካብ ሓንቲ ዘረባ ካብ ናይ ሄኖክ ኩን ካብ ናይ ሓደ መርሓ ሃገር ይኹን ወይ ከዓ ሚኒስተር ይኹን ቁንጭል ኣቢልካ እንተወሲድካ ኣብ መዓልቲ 70,000 ጌጋ ትረኽበሉ ሰብ እዩ። ነታ ጌጋ ኣውፂኻ ኣብ ማስ ሜድያ ኣራቢሕኻ ደሚርካ ምዝራብ ምምዳር ከዓ እዚ ከዓ ዘይምስትውዓል እሞ ኣብ መገዲ ዓወትካ የብፅሕኒ። እቶም ከምኡ ኢሎም ዘለዉ ሕጂ እዚኦም እንታይ እዮም? በጀካ በለካ ለኽዓካ ምባል ወይ ብሰባት ድርኩኺት ሰባት ተደፊኦም ዝኸዱ ኣለዉ። ብድሕሪት ተደፊኦም ዝኸዱ ኣለዉ። ዋልታ ይትርአ ድሕሪ ዋልታ ርአ ዝበሃል ኣሎ። እዚኦም ከዓ እቲ ዝዛረብዎ ኣይንርአ፣ ንዕኦም ዘዛርብዎም ሰባት ኣለዉ። ባተሪ ውሒጦም ዝዛረቡ ኣለዉ። ዝበዝሑ ኣብ ሶሻል ሜድያ ዳርጋ ብድፍኢት ናይ ደቂ ሰባት ዝዛረቡ እዮም ዝበዝሑ። ብድፍኢት ነትምክሕቲ ኢለ ኣይኮንኩን። ሓደ ብሓደ ኩሎም መምፃኽዎም፣ መኒ መዋሊኦም፣ መኒ ባትሪ ናቶም፣ መኒ ደፋኢ ናቶም፣ መኒ ሓጋዚ ናቶም፣ ኩሉ ምስ ተዛረብና ኣለዎ። ኩሉ ሻዕ ከምዚ ባተሪ ዘይብሎም ኤነርጂ። ሕጂ እንታይ እዚ ኩሉ ሰብ ብቕዓት ኣለዎ፣ ኩሉ ሰብ ዓቕሚ ኣለዎ ኢልካ ኣይኮንካን። ሰብ ዓቕሚ እዩ ዘበርክት፣ ግን ዝበዝሕ ግዜ ዋላ ናብ ፀድፊ እውን የምርሕ እዮም እቶም ዝደፍኡኻ እቶም ባተሪ። ስለዚ ኩሉ ግዜ እንታይ ክንገብር ኣለና? ኣብዚ ሶሻል ሜድያ ዝዝረብን ዝፀሓፍን ዘይምስትውዓል ዘይኮነስ ክነስተውዕለሉ ይግባኣና ማለት እዩ። መስተውዓልቲ እንተኮይንና እቲ ሓቂ መድያ ክንረኽቦ ኢና፣ እቲ ሓቂ መልእኽቲ ክንረኽቦ ኢና። እቶም ኣብ ከምኡ ውሕውሕ ዝብሉ ሓንቲ ብሓንቲ ከይዶም ወይ ጌጋ ረኺቦም ነታ ጌጋ ብልጡግ ኣቢሎም ከምዚ ገይርዎ ወዲ በርሀ፣ ከምዚ ገይርዎ ሄኖክ፣ ከምዚ ገይርዎ ትርፋይ፣ ከምዚ ገይራ ፅገወይኒ ዝበሃል እዚ ሕጂ እንታይ እዩ? ኣብዚ ሶሻል ሜድያ እንተሪእናዮ እዚኦም ሕጂ ዓበይቲ ካድራት፣ ዓበይቲ ሓለፍቲ፣ ዓበይቲ ገለ ፈሎወር 40,000 ኣለዎ፣ 50,000 ኣለዎ፣ 20,000 ኣለዎ። ኣየኖት ፈሎወር እዮም ሕጂ? 70 ሰብ ተለና፣ ኣብዚ 80 ሰብ ተለና፣ እዞም 80 ሰብ ኩሎም ሃገራውያን ብቕዓት ዘለዎም ክኾኑ ክኽእሉ ኣለዎም። 700 ሰብ ተልዮም፣ ካብቶም 700 ኩሎም እቶም ዝፃረፉ 630 እንተልዮም እንታይ ትርጉም ኣለዎ? እቲ ቁፅሪ እንታይ እዩ? ኣይጠቅምን እዩ። ኣይጠቅምን እዩ እቲ ቁፅሪ። ኣየ እንዳይ እቶም ዝጠቕሙ ሰባት ጥራሕ እዮም ዘድልዩና ማለት እዩ። ሰባት ዘስክርዎም ሕጂ ብፈሎወር ዝሰኽሩ ኣለዉ። ክንድዚ ፈሎው ኣለውኒ፣ ክንድዚ ኣለኒ፣ ከምዚ ገይረ ኣለኹ፣ ከምዚ ገይረ ኣለኹ፣ ከምዚ ኣለኒ፣ ኣነ ደኣ ከምዚ እንድየ፣ ኣነ ኣይትፈልጡን እንዲኹም፣ ኣነ እኮ ክስተ እየ ዝበሃል፣ ክንድዚ ኣነ ፈሎወር ኣለውኒ፣ ክንድዚ ከምዚ ኣለውኒ። ስለዚ እዚ ክኸውን ዘለዎ ነገር ማለት እዩ። እዚ እንታይ እዩ? የስክሮ። ኣልኮል እንድሕር ሰኺሩ ሰብ፣ ትበሊሕ ሰብ እንታይ ይኸውን? ጎዲም ይኸውን። ኣልኮል ምኽንያቱ ሓይሊ ናይ ኣልኮል እዩ። ሓይሊ ናይ ኣልኮል እዩ። ምኽንያቱ እቲ ለባም ሰብ ዓሻ ቅየር፣ ሓያል እየ ይብል፣ መን ከማ ይብል፣ እሰኽሩ ማለት እዩ። በቶም ፎሎወርስ እሰኽሩ ኣለዉ። ኣብቲ ውሽጢ እንድሕር ኣቲኻ ግን ብድፍኢት ባተሪ ናይ ደቂ ሰባት ዝሰርሑ እዮም እዚኦም ሕጂ። እዚኦም ሕጂ እንታይ እዮም? ሰነፋት እዮም። ኩሉ ግዜ ዘየስተውዕሉ ሰባት እዮም። ነብሶም ዘይመርሑስ ንህዝቢ ክመርሑ ወይ ህዝቢ ዝበልዎ ኣይኮኑን። ሕጂ ናይ ሰባት ህብዎ እሞ ከምዚ ኢልካ ተዛረብ ብልዎም። ርግፀኛ እየ። ሰባት ተዛረብ ዝበልዎም ኩሉ ሕጂ ንሳቶም ኣምሲሎም ነቲ ሓደ ነቲ ሓደ ኣፀባቢቖም ክዛረቡ ኣብ መጨረሻ እንታይ ጌጋ ትረኽበሎም ማለት እዩ። ወይ ከዓ እቶም ብድሕሪት ደፍኦም ዘለዉ ከዓ ኮነ ኢሎም ኣብ ጌጋ እትውዎም። ድሓር ሕጂ ኣብቲ ጌጋ መጨረሻ ምስ ኣተኻ ኣብቲ ፀላም ግን ኣየድሕኑኻን እዮም። ሕጂ ሰነፍ ሰብን ዘየስተውዕል ሰብን ኩሉ ግዜ ኣብ ዓወት ኣይበፅሕን እዩ ንብል ከዓ ካብዚ ተበጊስና ማለት እዩ። ኣብቲ ናይ መወዳእታ እዚ ዘይንስኻ ምምሳል። ኣነ ዓቕመይ ንእሽተይ እያ፣ ኣበርክቶ ናተይ ንእሽተይ እያ፣ ፍልጠተይ ንእሽተይ እያ። ልዕሊ ናይ ዓቕመይ ድየ ኣነ ክመስል፣ ኣነ ኣነ ክብል እንድሕር ዝውዕል ዝሓድር ኮይነ፣ ኣበርክቶ ናተይ ንእሽተይ ክንሳ ብመልሓሰይ ግን ዘይተኣደነ ዘይተኣደነ ዓቢ ኣበርክቶ ከም ዘለና ኣምሲለ፣ ዓቢ ፍልጠት ከም ዘለና ኣምሲለ እንድሕር ክምድር ውዕል ኮይነ፣ ነታ ነብሰይ ከዓ ኣብ ላዕሊ ደረጃ እንድሕር ዝሰቕላ ኮይነ እንታይ ኮይነ ኣለኹ? ዘይንስኻ ምምሳል እንታይ? ኣብቲ ናይ መጨረሻ ሄኖክ መን ኢልካ ሕትት ተበልካስ ሄኖክ ዜሮ። እንታይ ዳ እዚ ኩሉ ዘረባ? ስነ ኣእምራዊ ጭንቀት ማለት። ጭኑቕ ሰብ ዘይዛረቦ ነገር የብሉን። ጭኑቕ ሰብ ዘይፅሕፎ ነገር የብሉን። ጭኑቕ ሰብ ዘይብሎ ነገር የብሉን። ወይ ከዓ ከምዚ ድብለኩም ዘለኹ ሰኸራም እዩ ጭኑቕ ሰብ። እዚኦም ሰኽሩ በቶም ፎሎወር ጥራይ ዝሰኽሩ ኣለዉ። ብፎሎወር ጥራይ ሰኺሮም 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 እዚኦም ሕጂ ዘይንሶም ክመስሉ ደልዩ። ሄኖክ ሓንቲ ክንዲ ፍረ ጣፍ ትኸውን ኣበርክቶ ኣላትኒ። ኢናፍ። እታ ሓንቲ ክንዲ ፍረ ጣፍ ከማን ፍርቃ ኣነ ተደሚረ ምሳኹም እንተዘይኮይነ ምልእቲ ምልእቲ ይኮንኩን ኣነ በይኑ። እታ ክንዲ ፍረ ጣፍ እየ ዝብለኩም። ምሳኹም ምስ ህዝበይ እንተዘይደሚረያ ኣነ ብውልቀይ ዋላ ሓንቲ ነገር ኣበርክቶ የብለይ። ነዚ ምዃነይ እንድሕር ዘይኣምን ኮይነ፣ ከምዚ ምዃነይ እንድሕር ዘይፈልጥ ኮይነ፣ እንታይ ይኾን ኣሎ? ዘይኣነ ክመስል እየ ድፍትን ዘሎ። ሓይለይ ሓይሊ ህዝቢ ኤርትራ እዩ ናተይ። ነዚ ክኣምን ኣለኒ። ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ እንድሕር ዝብለኩም ኮይነ ንዓኹም ዘይንሰይ እየ ዝመስል ዘለኹም። ብዘይ ብኣኹም ግን ዓቕሚ ከም ዘይብለይ ከዓ ክፈልጥ ኣለና። እንድሕር ዘይፈልጥ ኮይነ ግን ኣብ ካልእ ዕንደር እያ ዝኣቱ ዘለኹ። እቶም ዘይንሶም ዝመስሉ ሕጂ ሓያላት ክመስሉ፣ ፈላጣት ክመስሉ ሕጂ ኣብ ምምዳርን ኣብ ዘይድሊ ነገርን ከይኣትዉ። ኣነ ነዛ ዓለም ፈልጣ እየ። በየን እየ ዝፈልጣ ነዛ ዓለም? ኣነ ወረ ዝበሃል ኣሎ። ብወረስ ነዛ ዓለም ትፈልጣ። ክስቶ ክስቶ እዩ፣ ክስቶ ክስቶ እያ፣ ክስቶ ክስቶ እዩ። እንታይ ገደሰካ? ክስቶ መን እዩ ኣየገድሰካን። ኣነ መን እዩ? ኣነ መን እየ ኢኻ ክትብል። ናይ ክስቶ መለስ ከምዚ እዩ፣ ሰይቲ መለስ ከምዚኣ፣ ደሊና ከምዚኣ፣ ሰይቲ ደሊና ከምዚኣ፣ ሓጎሳ ከምዚኣ፣ ወዲ ሓጎሳ ከምዚ እዩ። እሱ እንታይ እዩ እዚ ሕጂ? ዘይንስኻ ክትመስል ቅድም ንስኻ መን ኢኻ ምሰል። መን ኢኻ? መን ኢኺ? ኣነ ነርዓዶም ክመስል ኣይክእልን እየ። ኣርዓዶም ንዓይ ክመስል ኣይክእልን እየ። ኣርዓዶም ንነብሱ ክመስል ኣለዎ ቅድም። ኣነ ንኣርዓዶም እንተደሚርና ግን ክልተ ክንከውን ንኽእል ኢና። ኣርዓዶም ተደመሮ ሄኖክ ይኸውን ክልተ። ብመጠን ሕጂ እንታይ እዩ? ፍልጠት ኣርዓዶም ተደመሮ ፍልጠት ሄኖክ ይኸውን ክልተ ፍልጠት ናይ ኣሕዋት ማለት እዩ። ካብዚ ወፃኢ ግን ኣነ ከምዚ እየ፣ ኣነ ክስቶ እየ፣ ኣነ ንክስቶ ፈልጦ እየ፣ ኣነ ንክስቶ ፈልጦ እየ፣ እሱ ይኮነን። ንስኻ ትፈልጥ ዲኻ ቅድም መን ምዃንካ ንነብስኻ? ንስኺ ትፈልጢ ዲኺ መን ምዃንኪ ንነብስኺ ቅድም? ነብስኻ እንተፈሊጥካ ዘይንስኻ ኣይትመስልን ኢኻ። ዓቕምኻ እንተፈሊጥካ ልዕሊ ዓቕምኻ ኣይትዛረብን ኢኻ። ተግባርካ እንተዘይፈሊጥካ ልዕሊ ተግባርካ ዘይንስኻ ክትመስል ኣይትኽእልን ኢኻ። ቅድም ነብስኻ እንተፈትሽካ፣ እቲ ክፈልጥ ዝኽእል ሰብ ቅድም ነብሱን ዓቕምታቱን ይፈትሽ ዶ። ነብሱ ተፈትሹ ኣነ መን እየ? ኣበይ ኣለኹ? እንታይ ይገብር ኣለኹ? ብዛዕባ መን እዛረብ ኣለኹ? ብዛዕባ መን እጽሕፍ ኣለኹ? ብበዝሕ ብጭንቀት ጥራይ ዝጽሕፍዎ ትርኢ ኢኻ። ሰለስተ ግዜ ኣርባዕተ ግዜ ፖስት ዝገብሩ ኣለዉ። መዓልቲ መዓልቲ ፖስት ዝገብሩ ኣለዉ ጽሕፈት። እቲ ዝጽሕፍዎ ካብ ምስቲ ናቶም ታሪኽ ዘይከይድ፣ ምስቲ ምስሎም ዘይከይድ። ኣብ ምስሎም እንድሕር ኣቲኻ ዜሮ ዜሮ ዜሮ። ንምስልኻ ክትመስል እንድሕር ኮንካ ግን ቅድም ነብስኻ ፈትሽ። ብዛዕባ ሃገር ክትዛረብ ሃገራዊ ክትከውን ኣለካ ቅድም። ብመልሓስ ዘይኮነ ብተግባር። ብዛዕባ ህዝቢ ክትድሕር ኮንካ ምስ ህዝቢ ዘለካ ዝምድና ቅድም ምስ ህዝቢ ሓደ ኣካል ክትከውን ኣለካ። ብዛዕባ ህዝቢ ክትዛረብ ኮንካ። ብዛዕባ ውልቀ ሰባት ኣይኮንካን ትሓምን ትሕመን። ብዛዕባ ህዝቢ ኤሪትራ ኢና ንዛረብ ዘለና። ህዝቢ ክንብል እንድሕር ኮይና ህዝቢ ብህዝቡ ካብ ወርቂ ዝሕረ ህዝቢ ኤርትራ ኢና ንብል ዘለና። ብሉጻት ሕሩያት ዝኸፈለ ኣደን ኣቦን ኢና ንዛረብ ዘለና። በኹርን ሕሳስ ልደን ዝኸፈለ ኣቦን ኣደን ኢና ንብል ዘለና። ህዝቢ ስቕ ኢልካ መዓት ጋሕማጥ ህዝቢ ኣሎ ኣብዚ ዓለም፣ መዓት ሰራቒ ህዝቢ ኣሎ፣ መዓት ሓሳዊ ህዝቢ ኣሎ። ካብዞም ጎረቤትና ደይሓልፍ ህዝቢ ብህዝቡ ጭዋ ህዝቢ እዩ። ጭዋ ህዝቢ ኢና ንዛረብ፣ ህዝቡ ብህዝቡ። ብዓልየት ዘይኮነ ብስነ ምግባር ጭዋ ግን። ብዓጽሚ ዘይኮነ ብስነ ምግባርና፣ ብኣካይዳና፣ ብኣተሓሳስባና፣ ብኣበርክቶና ጭዋ ህዝቢ ኣለና። ንምክሓሉ ህዝቢ ኣለና። ብዛዕባ እዚ ህዝቢ እዚ እንድሕር ክዛረብ ኮይነ፣ ኣካል ናይዚ ህዝቢ ተኮይነ፣ ነቲ ህዝበይ ክመስል ኣለና። ህዝበይ ዝገብሮ ከዓ ክገብር ኣለኒ። ንህዝበይ ከዓ ሰላምን ፍቕርን ዘለዎ ክጉስጉስ ኣለኒ። ሓድነትን ቅሳነትን ዘንግስ ከዓ ክጉስጉስ ኣለኒ። መጀመርያ እቲ ጸገማትና ኩሉ ክንፈልጦ እንድሕር ኮይና፣ መሰረታዊ ዕላማታትካ እንታይ እዩ? ነዚኻ ቅድም ባእታ ናይ ዕኑድ መበገሲ ናትካ። ገዛ ክሰርሕ ቅድም ዓንዲ ኢኻ ትተክል። ገዛ ክሰርሕ ቅድም መሰረት ኢኻ እምኒ ትስርት። ብላዕሊ ኮንካን ቅድም ሰርወ ገለ መለ ትገብር በዚ ላዕሊ። ወይ ዚንጎ ኮንካን ብላዕሊ መሰረት ኢኻ ቅድም ትገብር። ኣብ ሶሻል ሜድያ ክትጽሕፍ ወይ ክትዛረብ እንድሕር ኮንካ መሰረታዊ ዕላማታት ክህልወካ ኣለዎ። መሰረታዊ ዕላማ እንተዘይብልካ ገዛ ኣብ ሒጻ ከም ዝሰረትካያ ሕሰባ። ምምዳር ምጭዳር ሶሻል ሜድያ ናይ ውልቅኻ ድሌትካ ክትገብር ትኽእል ኢኻ። ፋሽን ሾው ክትሰርሕ ትኽእል ኢኻ። ሾው ክትከፍት ትኽእል ኢኻ። ብዛዕባ ሃገርን ህዝብን ክትዛረብ ተኾንካ ግን ኩሉ ግዜ ነቲ ህዝብን ነቲ ሃገርን ክትመስል ኣለካ። ብዛዕባ መንግስትን ህዝብን ክትዛረብ እንድሕር ኮንካ ኩሉ ግዜ ነቲ ህዝብን መንግስትን ክትመስል ኣለካ። ዘይንስኻ ምምሳል ዝበሃልካ ናይ ውልቅኻ ተመሲልካ ውልቃዊ ሰብ ናትካ ፍልጠት ከም ዘለካ፣ ፍልጠት ሓይሊ ከም ዘለካ፣ ኣነ ኣነ እንዳበልካ ትኸይድ ተኾንካ ሕጂ ኩሉ ግዜ እንታይ እዚ ኸኣ ካብቲ ንዓወት ከብጽሓካ ዘይክእል ሓደ ኣዕናዊ ዝኾነ ባእታ ወይ ከዓ ሓሳብ ማለት እዩ። ኣብ ዓወት ክንበጽሕ እንድሕር ኮይና ግን ኣነ ክመስል ኣለና። ኣነ ተደመሮ ወዲ ሓላል መሬት፣ ክብሮም ጸጋይ፣ ራህዋ ቀሺ፣ እዚኦም ሕጂ ብስነ ምግባርና ሓደ ክኸውን ኣለዎ። ስነ ምግባርና ሓደ እንተዘይኮይኑ፣ ኣነ ንጓል ቀሺ ዘይድሊ ዝጸርፋ እንድሕር ኮይነ፣ ንሳ ከዓ ደየድሊ ትፀርፈኒ እንተኮይና ኣነ ንሳ ናይ ንደማመርን ኢና። እንታይ ዳ ኣነ እንታይ እየ ድኸውን? ጓል ቀሺ ዝጎደሎ እያ ትኸውን። ዝጎደሎ እንደገና መሊስካ ክብሮም። ስለዚ ኣይንራኸብና፣ ዜሮ ንኸውን ኣለና ማለት እዩ። ሓደ ዝጎደሎ ሓደ ዜሮ። ኣብ ከምኡ ክንከውን ዘይኮንና ግን ፕላስ ፕላስ እንተኾናን ቅዱስ ዝኾነ ሓሳብ ክነምፅእ ኣለና። ኣብ ዓወት ክንበፅሕ ተኮይኑ ኣነ ክመስል ኣለኒ፣ ጓል ቀሺ ከዓ ጓል ቀሺ ክትመስል ኣለኒ። ንኣብነት ኣብ ገለገለ ፅሑፋት ዝረኣኽዎ እዚ ንቕሓት ዝጎደሎ ብዙሕ ነገር ኣሎ። ኣምሓሩስ እንታይ ይብሉ ኣለዉ? ንደመር፣ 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 ንደመር። ንዕኦም ሓድሽ እዩ። ንዓና ግን ለይትን ቀትርን 3 ዓመት 4 ዓመት ዘይኮነስ ዕድሜኡ ህዝባዊ ግንባር ሓፋሽ ይንቃሕ ወደብ እዩ ዝብል ዘሎ። ብትግርኛ ክትፈልጥዎ እቲ ናይ ኣምሓሩ ሓፋሽ ይንቃሕ ወደብ ይብሉ ኣለዉ። ንንቃሕ እዮም ዝብሉ ዘለዉ። ንደመር ኣብ ሓደ ኦሮሞና፣ ወላይታና፣ ሶማልና ገሌና እዮም ዝብሉ። ጂ ደይ ንቕሓት ዘሎ ኣዕናዊ ወይ ከዓ ኣብ ዘይትፈልጦ ጣልቃ ምእታው ዘሎ ኣብ ሶሻል ሚድያ ገለ ካብ ፅሑፋት ዝረኣኽዎ ትንክፍ ከብሎ እየ ማለት እዩ። ንደመር፣ ንሕና ግን ለይትን ቀትርን ሓደ ኣካል ንኾን። እዚ እንታይ እዩ ትርጉሙ? እንታይ እዩ? ሓደ ልቢ። እዞም ትሽዓተ ኸ ኣብ ሓደ ቅርዓት ከምዚኣ ክንክብል ኣለና። ኣብ ሓደ ኣርማና፣ ኣብ ሓደ ዕላማና። ከምኡ እንተዘይጌርና ኣብዚ ዓለም ክንነብር ኣይፍቀደናን። ጭርሖና እዩ። ኣምሓሩ ኸ ነዚኦም ብኣምሓርኛ ዝደግምዎ ዘሎ። ንደመር ምስ ኤርትራ ክድመሩ ይክእሉን እዮም። እሶም ኣምሓሩ እዮም፣ ኢትዮጵያውያን እዮም፣ ንሕና ኸ ኤሪትራውያን ኢና። እሳቶም ንደመር ክብሉ ከለዉ ብዛዕባ ዓዶም እዮም ዝዛረቡ ዘለዉ። ንጹር ክኾነልና ማለት እዩ። ብዛዕባ ዓዶም እዮም ንደመር፣ ሓደ ኣካል ንኹን፣ ከምዚ ኢልና ክንነብር ኣይንኽእል ኢና። ትግራዋይ በይኑ፣ ኣምሓራይ በይኑ፣ ኦሮሞ በይኑ ኣየዋፃናን። እንታይ ዳ ሓንቲ ኢትዮጵያ ንመስርት። ሓንቲ ኢትዮጵያ ከዓ ኩላህና ተደሚርና ወይ ተሓዊስና ሓንቲ ኢትዮጵያ ከዓ ንኹን እዮም ዝብሉ ዘለዉ። ብክልል ኣይንፈላለ፣ ብኣውራጃ ኣይንፈላለ፣ ብሃይማኖት ኣይንፈላለ። ሕጂ እንታይ እዮም? ከምዚ ናትና ጎስጓስ የካይዱ ኣለዉ። ሃገራዊ ጎስጓስ እዮም ዝገብሩ ዘለዉ ኢትዮጵያውያን። ሕጂ ተረዲእዎም ድሕሪ ማይ ኣብ በዓቲ ማለት እዩ። ሓፋሽ ፋሕፋሕ ምስ በለ ኣዕናዊ እምበር ጠቓሚ ከም ዘይኮን ዝፈለጡ ንደመር፣ ሓደ ኣካል ንኹን፣ ሓደ ተምሳል ንምሰል፣ ሓደ ልቢ ንወንን ይብሉ ኣለዉ። እዚ ጥር ኢልካ ናብ ኤሪትራ ግን እንታይ ደምፅእ ኣለዎ? ኣብ ምስ ኤሪትራ ብምንታይ ኢና ክንድመር? ኢትዮጵያን ኤርትራን ኬንያን ሶማልን ከመይ ገይረን እየን ክድመራ? ኬንያ ናይ ገዛ ርእሳ ልእላዊት ሃገር እያ። ኢትዮጵያ ናይ ገዛ ርእሳ ልእላዊት ሃገር እያ። ኤርትራ ኸ ናይ ገዛ ርእሳ ልእላዊት ሃገር እያ። እኳ ደኣ ብደምን ዓፅምን ዝተኸበ ዶብ ኣለና፣ ደመክሕ ዶብ ኣለና። ብባሕሪ ደም ተኸፊልዎ፣ ብኣየር ደም ተኸፊልዎ፣ ብምድሪ ደም ተኸፊልዎ። ከማና ንልእላውነትን ንናፅነትን ንመንነትን ዝኸፈለ ደም የለን ኣብ ዓለም ሙሉእ። ክወሩ ኢትዮጵያውያን ልዕሌና ሞይቶም ኣብ ኤርትራ እዮም ተቐቢሮም። እንታይ መኽስቦም? ወላ ሓንቲ። ባሕሪ ክብሉ ብታ ባሕሪ ኩሉ ሸዓቱ ዓዲ ሓውያ ኣብቲ ዳስ ዓዲ ሓውያስ ዝኣቱ እምበር ዝወፅእ ነይርኤና። ኩሎም ኢትዮጵያውያን ኩሻዕ ከማና ናባና ክኣትዉ እምበር ክወፁ ሪኦሞም ኣይፈልጡን እዮም። ዝኾነት ዓለም ክኣትዉ ግን ሪኦም እዮም። ቃፍላይ ፅዒኖም ነፈርቲ ተበጊሶም ኩለን ንኤርትራ እየን ዝኸዳ። ንሰሜን ዝኸደ ወታደር ደሙ ዝበሊዑ እዩ ዝኸይድ። እዚ ብጭርሖ ናይ ኢትዮጵያውያን ወታደራት ማለት እዩ። ንምንታይ እዩ? ዓዲ ሓውያ ኤርትራ ንዕኦም ዳስ ዓዲ ሓውያ ዝኣቱ እምበር ዝምለስ ነይርአና እዩ። ስለዚ ንደመር ምስዚ ሕጂ ዘሎ ሰላማዊ መንገዲ ምስ ኢትዮጵያ ተኣውጅ ኣሎ። ሰላማዊ መንገዲ ከዓ ቀጥዒ ሕጊ ዘለዎ እምበር ብመልሓስ ኣይኮነን። ብኸመይ እቲ ሰላማዊ መንገዲ ነቲ መሪሕ ውድብ ህዝባዊ ግንባር ይምልከት? ምናልባት ንሕና ዘለናዮ ደረጃ ካልእ ደረጃ ኢና ዘለና። ሳላ ውድብና ውድብ ህዝባዊ ግንባር ብሕክምና ኣብቲ ዝለዓለ ደረጃ ኣለና። ብጥዕናና፣ ብፅሬትና፣ ብፅሩይ ማይ ዝስተ ህዝብና ፖሊዮ የብሉ፣ ቲቢ የብሉ፣ ኤድስ ከማን ኣብ ታሕቲ ዜሮ። እዞም ናይ ደቡብ ከዓ ኩሉ ነብሶም ሕማም። ብኸመይ ደረጃ እዮም ምሳና ክሕወሱ? ምድማር ዝበሃል የለን። እዞም ሰባት እዚኦም እውን ጎረቤትና እዮም። ከም ጎረቤት ግን ሕጊ እንድሕር ሰላም ኮይኑ ብሕጋዊ ደረጃ ክኣትዉ ክወፁ፣ ንሕና ከዓ ብሕጋዊ ደረጃ ክንኣትዉ ንወፅእ። ምስ ሱዳን ኮ ባእሲ ይብልናን፣ ብሕጋዊ ኢና ግን ንኣትዎ ንሱዳን። ምሽ ተሃሪብ ጌርካ ብሕጋዊ ተስሪሕ ኣውፂኻ ክንደይ መዓልቲ ኢኻ ትኸይድ ዘለኻ? ኣበይ ኢኻ ክትከይድ ደሊኻ? እንታይ እዩ መኸይድኻ? ነዚ ተስሪሕካ ኣብ ኢሚግሬሽን ኣውፂኻ ኢኻ ትኸይድ። ልክዕ ዶ ኢትዮጵያ ከዓ ከምኡ ይኸውን ዘሎ? ኖ፣ ካልእ ኣካይዳ ነቲ መንግስቲ ምልከቶ። ንሕና ግን ከምኡ ምደለና ከም ህዝቢ ማለት እዩ። ክኸውን ድዩ ኣይክኸውን ንመንግስቲ ህዝባዊ ግንባር ምልከት ኣብኡ ኣቲና ክንፈርድ ኣይንኽእል ኢና። ምክንያቱ እዚ ኩሉ እዚ ክንፈልጥ እንድሕር ኮይና ኩሉ ሻዕ እንታይ እዩ እቲ ናትና ናትና ንበይኑ ንፍለዮ፣ እቲ ናይ ኢትዮጵያ ኸ ናይ ኢትዮጵያ እዩ። ኣልዕል ኣቢልካ ስቕልካ ሃገራዊ ንቕሓት ዘይብልካ ምድማር ናይ ስራሕ ዶ ናይ ገለ ዶ ምስ ኢትዮጵያ ክንድመር ኢና ከምዚ ዶ ተደሚርና ዶ ትማሊ ከም ዝፅሕፉ ነይሮም ዋላ ኣብ ገለ ዝረኣኽዎ። ከምኡ ግን ኣይኮነን። ምድማር ብኣምሓርኛ ንዕኦም ይምልከት ተርጉምዎ እቶም ትኽእሉ ኣምሓርኛ። ኣነ ሽጉጠያ እዛ ኣምሓርኛ ትበሃል ኣነ ክእላን እየን ንገለገለ እዮም ሓላፊ እዮም በዓል ኣቡጃ። ሕጂ እቲ ምድማር ግን እንታይ እዩ? ከምዚ ንሕና ንጉስጉሶ ዘለና ሃገራዊ ንቕሓት እዮም ዝጉስጉሱ ዘለዉ። ንሳቶም ሕጂ እዮም በይ ድብሉ ዘለዉ። በይልና፣ ቡይልና፣ ቢልና፣ ባይልና ቦ በፂሕና ኣለና ንሕና። ቦ በፂሕና ኣለና። ምክንያቱ ቦ በፂሕና ግን ጠጠው ክንብል የብልናን። ኩሉ ግዜ ነቲ ቦ ክንሕልዎ ኣለና። ብሃገራዊ ንቕሓትና ክብ ኣብቲ ድወሓደ ብቁፅርና እኮ ውሕዳት ኢና። ብቁፅርና ውሕዳት ኢና። ብቁፅርና ውሕዳት ንምንታይ ዳ ኢና ሓያላት? እዚኣ ንደመር ድልዋ ኣሎ ሪኹሞ። ኣስላምና ክስታንና ወዲ ቆላ ወዲ ከበሳ ኣብ ሓደ ኢና። ከምዚኣ እዚ እዩ ንዓና ሓይሊ። እሶም ከዓ ነዚ ሓይሊ እዚ ክጥቀምሉ ደልዮም። ኦሮሞ ኣብ ሓደ ንጠርነፍ፣ ኣምሓራ ኣብ ሓደ ንጠርነፍ፣ ትግራይ ኣብ ሓደ ንጠርነፍ፣ ወላይታ ሶማል ኣብ ሓደ ንጠርነፍ ንደመር ማለት እዩ። እሱ ስለ ዝኾነ ኣብ ዘይከውን ሕንቅል ሕንቅሊተይ ኣይንእቶ። ፈላጥ እየ ምባል እቲ ዝኸፍአ ገበን እዩ። ፈላጥ ዝበሃል ኣብ ሶሻል ሚድያ ተዳማሚርና እንተዘይኮይና ብውልቂ ፈላጥ ዝበሃል ኣብ ሶሻል ሚድያ የለን። ኢላ ንኩሉ ሰብ ኢለ ኣይኮንኩን፣ እቶም ፈላጣት ግን ኣብ ከምዚ ዓይነት ቀልጢፎም ውሳነ ኣይህቡን እዮም። ኣብ ከምዚ ዓይነት ውሳነ ኣይህቡን እዮም እቶም ፈላጣት። ወሰንቲ ኢልካ ኣብ ኣፍካ ድመፀካ ኣብ ሓንጎልካ ድመፀካ ምፅሓፍ ግን እዚ ሕጂ እንታይ እዩ? ኣዕናዊ እዩ። መጀመርያ ክንነቃሕ ኣለና፣ ክንውደብ ኣለና፣ ክንዓጥቕ ኣለና። ዕጥቂ ብሬን ኣይኮነን፣ ካላሽን ኣይኮነን። ዕጥቂ ሃገራዊ ንቕሓት እዩ። ስለዚ ኣበየናይ ማእዝን ኣለና ክንፈልጥ እንድሕር ዘይንኽእል ኮይና፣ ኣበየናይ ኩነታት እንድሕር ክንፈልጥ ዘይንኽእል ኮይና፣ ጽናሕ እሞ። ኦኬ። ሓንሳብ። ኦኬ። Back to this page. ኦኬ። ከንጥሮም እየ። ኖ፣ ኖ፣ ኣብ መንጎ ገለ እትው ኢሎም። ከምዚ ናይ ሕጂ ቅድሚ ሕጂ ዝበሃል ነገር የለን። That's why ኣነ በዚ ደኣ ትደለኹ ክጥዕመኒ ኢለ ካብዚ ገዛ ምስጓግ ጥራይ ካሊእ የለን እቶም ዝልፍልፉ። ሕጂ ኩላና ሕጂ ኣብዚ ንሕና ዘለናዮ ሃገራዊ ንቕሓት ዕጥቅና ክኸውን እንድሕር ዘይክእል ኮይኑ ስምዒታውያን ንኸውን፣ ክሊ ኣውራጃውያን ንኸውን፣ ንቕሓት ተዘየለ ማለት እዩ። ዓሌታውያን ንኸውን፣ ሃይማኖታውያን ንኸውን፣ ከምዚ ሕጂ ኢትዮጵያ ዘላቶ ማለት እዩ። ስለዚ ኩሉ ግዜ ግን ዓወት ክነመዝግብ እንተኮይና እንጥያት ክንከውን የብልናን። ስንፍና ክህሉ የብሉን ምሳና፣ ዘይምስትውዓል ክህሉ የብሉን ምሳና፣ ዘይነስና ክንመስል ክንፍትን የብልናን። ነንሕድሕድና ምስ ንከባበር፣ ነንሕድሕድና ምስ ንፋቐር፣ ኣብ ነንሕድሕድና ከዓ ሓልዮትን ኣኽብሮትን ምስ ዝህልወና ጥራይና ንዝመፀና ብየማን ይኹን ብፀጋም ፀላኢ ንስዕሮ። ከምኡ ስለ ዝገበረ ኸዓ እዩ መሪሕ ህዝባዊ ግንባር ነዚ ዓወት እዚ በፂሕዎ ዘሎ። ከይተሓለለ ብዓቕልን ብልዝብን ስለ ዝሓዞ፣ ኮምፓሱ ስለ ዘይሰሓተ፣ ናብ ዝነፈሰ ንፋስ ኣይነፈሰን። ህዝባዊ ግንባር ሓንሳእ ምስ ሓዘ ንፋስ ዝበሃል ኣሽኪዕዎ ኣይፈልጥን እዩ። ክንሸክዕ እንተትኸውን ክንደይ ዝሸኽዐት ንርኢ ስለ ዘለና ኣይሸኽዑን ህዝባዊ ግንባር። ድኻታት ኢና እዎ ድኻታት፣ ጭዋታት ኢና ግን እዎ ብጭውነት ግን ሃብታማት ኢና። ነንሕድሕድና ፍቕሪ ኣለና፣ ነንሕድሕድና ክብሪ ኣለና፣ ነንሕድሕድና ሓልዮት ኣለና። ብፍላይ ኣብ ዓድና ኣብ ሶሻል ሚድያ ወዲ መን ከይብለኒ ገጽካ ሓቢእኻ ደይተኣደነ እዩ። ደይተኣደነ ገጽካ ሓቢእኻ ወዲ መን ከይብለኒ፣ መን ከይብለኒ። ስለዚ ሕጂ 70 ካብ 100 ኻ ተጋሪዮም፣ እቶም 10 ካብ 100 ኻ ወይ 20 ካብ 100 ንብሎም ዘለና ኻ ዕሱባት ማለት እዩ፣ ወይ ሰነፋት ሰባት ማለት እዩ። ስም ስለ ዝቐየሩ፣ ባንዴራ ጌርካ ስለ ዝፀረፉ፣ ካልእ ሕሉፋት ሃገራውያን ክመስል ግን ብዚ ሶሻል ሚድያ ደዓንዋ ሃገራት ኣለዋ፣ ይዕኒ እዩ። መራኸቢ ተጠቒምካ ኣለኻ ገለ ኣወንታዊ ወይ ከዓ ዓወት እውን ክተመዝግበሉ ትኽእል ኢኻ። በዚ ክንገብሮ ዝፀንሓናን ሕጂ እውን ክንገብሮ ኢና ስጋዕ ትደሎ። ናተይ እኳ ቃል ኣላትኒ። ኣብ ገምሃለ እንድሕር ደይበ ድሕሪኡ ማይክ የላን፣ ክተዋፅልዋ የላን። ገምሃለ ደይበ እንድሕር ኣነ እዛ ላይፍ ሓንቲ መዓልቲ ኣካይድያ ደው ያ መሓለያ። እዛ ገምሃሎ ስጋዕ ዲባ ማይክ ክገድፍ ማለት ግን ወዲ ማሕበር ለማኖ ትግራይ ዕደ ነስኣኻ፣ ሓመድ ነስኣኻ፣ ጨበል ነስኣኻ፣ ዕረ ደኣ ሰተኻ ዝበሃል ኣሎ። ስለዚ እታ ቦልየ ዓንያ፣ እዛ ናይ ገምሃሎ ግን ኣብኣ ደይበ ክሳብ ላይፍ ደመሓላልፍ ኣብ መትከለይ መሰረታዊ ዕላማታተይ ነቕ ኣይብልን እየ። ንመን ሒዘ? ንዓኹም። እንታወት ኢኹም ንስኹም? መኣዝንኩም ደይሰሓትኩም ብሉጻትን ሕሩያትን ህዝቢ፣ ህዝቢ ኤርትራ ማለት እዩ። ኣባኹም ዘለኒ ክብሪ እቲ ዝለዓለ፣ ኣባኹም ዘለኒ እምነት እቲ ዝበለጸ፣ ኣባኹም ዘለኒ ፍቕሪ እቲ ዝመቀረ ማለት እዩ። ስለዚ እሱ ኸኣ ክጸድቕ ኢለ ከይመስለኩም፣ ንዓይ ክጥዕመኒ ኢለ፣ ፈትወኩም፣ ኣፍቅረኩም፣ ኣኽብረኩም፣ ንዕኡ ማልስ ክትቡን ኢለ ስለ ዝኾንኩ፣ ሕጂ እውን ክሳብ እዛ ብህይወት ዘለኹ ኣብታ ገምሃሎ ስጋዕ ድኸይድ ዓቕሊ ክገብር እየ። ሓንሳእ እንዳኣተኹ እናወጻኹ ዓቕመይ ዘሎ ኣርእስቲ እንዳሓዝና ማለት እዩ። ኣብ ገምሃሎ ከይደየብኩ ግን ኣይገድፋን እየ። ድሕሪኡ ኸኣ ኣላሁ ኣዕለም። ዋላ ኣብኣ ከፍታ ቀዋሚ ትገብራ ኸውን መን ይፈልጥ። ስለዚ ኣጆና ኣይንሕመቕ። ዕዉታት ክንከውን ድሕር ኮይና ህንጡይነት ንግደፍ፣ ሰነፋት ኣይንኹን፣ ዘይነስተውዕል ሰባት ኣይንኹን፣ መስተውዓልቲ ክንከውን ኣለና። ዘይንስና ኸኣ ኣይንምሰል። ንሕና ንሕና ኢና፣ ንሕና ህዝቢ ኤሪትራ ኢና። ህዝቢ ኤሪትራ ካብ ወርቂ ዝደመቐ፣ ካብ ወርቂ ዝደመቐ ብሉጽ ሕብረተሰብ ዝውንን ሃገር እንተሎ ህዝቢ ሃገርን ኤርትራ። ኣደ 10 10 ዝኸፈለት ንሕርያ፣ ኣደ ሓደ ሓደ ዝኸፈለት ንልእላዊነት ሃገር ከኣ እንተላ ኤርትራዊት ኣደ እያ። ኣብ ሰማእታት ደቃ እልል ትብል ኣደ እንተላ ኣደ ኤርትራዊት እያ። ስለዚ እዚ ምዃኑ እንድሕር ንኣምን ኮይንና ነዚ ክነተግብሮ ከኣ ክንክእል ኣለና። ንዘሎ ጌጋ ኣብዚ ሶሻል ሜድያ ከኣ ኩሉ ግዜ ክንውግዶ ኣለና። ሰብ እናተጋገየ ደድሕሪኡ ኣይትኸይድን ኢኻ። ሰብ እናጸደፈ ስቕ ኢልካ ምስኡ ኣይትጸድፍን ኢኻ። ኩሉ ግዜ ጸላኢ ክመጽእ ከሎ ፈታዊ ኮይኑ እዩ ዝቐርብ፣ ክንፈልጦ ዘለና። ኩሉ ግዜ ገለዮም ፈለስቲ ዕናጉድ ኣለዉ፣ ንሃገር ተመሲሎም ንሃገር ድዕንዉ፣ ፈተውቲ ተመሲሎም ለይቲ ለይቲ ጎስጓስ ትገብሩ ብቴሌፎን፣ ክስቶ ከምዚ፣ ክስቶ ከምዚኣ፣ ክስቶ ከምዚ፣ ክስቶ ከምዚኣ፣ ስርሖም እዩ። ኣዕነውቲ እዮም ዝበሃሉ። ንሃገር ኣይጠቕሙን፣ ንዖም ኣይጠቕሙን። እዚኦም ክነለልዮም ጥራይ ዘለና። ዝገብርዎ ነገር የለን። ግን ዋላ ንምንታይ ከ ብልብና ንቀራሓን? ዋላ ከ ንብልብና ንምንታይ ንኹር? እንታይ ክንረክብ? ካብ ኩርያን ካብ ጽልእን ዝርከብ እኮ የለን። ክሳራ እኮ እዩ። ሳዕቤን እኮ ክሳራ እዩ። እንታይ ገዲስካ ትቕየር? እንታይ ገዲስካ ትኹሪ? ኣብ ሶሻል ሜድያ ብፍላይ ኩርያስ ኣየድልን እኮ። ኣየድልን። እንታይ ኣለካ? እሱ ኣሜሪካ ኣሎ፣ እሱ ኣሜሪካ ኣሎ፣ ንስኻ ካናዳ ኣለኻ፣ እንታይ ኣለኻ? ዘራኽብ ነገር የብልካ። ኣሎ እወ። ናይ ምስራሕ ብሓንሳእ ተጸኒሑ በበይንኻ ትኸውን። ንሃገር ዝጎድእ እንተኾይኑ ተዓገስ ትብሎ ወይ ትብላ ወይ ይብለካ። ካብኡ ሓለፈ ተረፈ ግን ኣብ ዘይጠቅም ብሕንቅል ሕንቅሊተይ ብቴሌፎን ኣይንቀያየም፣ ኣይንኳረ። ንሪኦ ኣለና ኸ ሓይልና ፍቕሪ ስለ ዝኾነ፣ ሓይልና ሓድነትና ስለ ዝኾነ፣ ሓይልና እሱ ስለ ዝኾነ ሕጂ ሓያላት ክንከውን ኣለና። ኣብ ከምኡ ሲክሚክ ክንብል የብልናን። ንልእላውነትና፣ ንሃገርና በዛ ዘለናያ ኣካይዳ ኣብ ሶሻል ሜድያ ሓደ ሓደ ተጻብኦታት ንሪኦ ኣሎና፣ ንዕኡ ክነወግዶ ክንክእል ኣለና። ክነወግዶ ክንክእል ኣለና። ነዚ እንተዘይወጊድናዮ ኣደዳ ናይዞም ኣሞራ ኣዛብእ ናይ ዓለም ክንከውን ኢና። ከም ህዝቢ ናይ ዓለም ክንነብር እንድሕር ኮይንና ኣብታ ናትና ስፍራ ወይ ንዓኣ ክንሃንጽ እንድሕር ኮይንና ኩላህና ሓደ ኣካል ምስ ንኸውን ጥራይ እዩ። እዛ ንሪኣ ዘለና ዓለም ሓሳዊት፣ ሰራቒት፣ ጠላም፣ ካሕዳም እያ። ምስ መን እያ ትነብር? ምስ ሓያል። ሓይሊ ናይ ኣጽዋር ግን ኣይኮነን። ሓይሊ ናይ ሓድነት ክህሉ ኣለዎ። ሓይሊ ናይ ፍቕሪ ክህሉ ኣለዎ። ኣብ ከምኡ ንእመን፣ መስተውዓልቲ ንኹን። ስለዚ ኣጆና፣ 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 ኣጆና። ሳላ መሪሕ ውድብ ህዝባዊ ግንባር ከኣ እቲ ድብጻሕ እምባ ደይብናዮ ኢና። ትምክሕቲ ደድልዮ ኣይኮነን። ደይብናዮ፣ ደይብናዮ። ዳግም ናብ ካብኡ ከይንወርድ ግን ተወዲኡ ማለት ኣይኮነን። ሰላም መጺኡ ተወዲኡ ኢልካ ስቕ ኢልካ ምስዕሳዕ ኣይኮነን ኣምሓርኛ። ሰላም መጺኡ ኢልካ ስቕ ኢልካ ብህንጡይነት ባንዴራን ወይ ካራባታ ናይ ኢትዮጵያ ሒዝካ ምዛር ኣይኮነን። ህንጡይነት እዩ። ተወዲኡ ዝበሃል ነገር የለን። ሰላም መጺኡ ንሰላም ክመጽእ ትዕግስቲ ተኸፊልዎ፣ ምረት ተኸፊልዎ እዩ። ንምዕቃቡ ከኣ ዝበሃል ኣሎ። ሰላም ኩሉ ግዜ እዛ ዓይንና እንታይ ንገብራ? ስለምንታይ ኣነ ዳቪስታ ጥቀም ኣለኹ? ንዓይነይ ክከናኸና ስለ ዝደለኹ። ሙምክን ኩሉ ግዜ ኣብዚ ስለ ዝኣቱ፣ ናይቲ ኩሉ ግዜ ዝኣትዎ ኸኣ ዓይነይ እውን ደኺመ ክኸውን ይኽእል እየ። ምኽንያቱ እቲ ስክሪን ኣዝዩ ሰሓቢ እዩ፣ ኣዝዩ ኣዕናዊ እዩ፣ ንዓይንኻ ኣዳኽም፣ ንሓንጎልካ ኣዳኽም እዩ። ሕጂ መከላኸሊ ክገብረለን ኣለኒ ንዓይኒ። That's why ከኣ ኢና ሕጂ ንሰላም እውን መከላኸሊ ክንገብረላ ኣለና። ንሰላም ኩሉ ግዜ እንታይ? ብፍቕሪ ክንከላኸል ኣለና። ብሓድነትና ጥሙራት ክንከውን ኣለና። ኣብ ከምኡ እንድሕር ዘይንኣምን ኮይንና እዞም ራውያ ናይ ዓለም ኩሉ ግዜ ክመፁና እዮም። ብፍላይ ብፍላይ እዞም ኣረሜን ተመን ናይ ሰሃራ ክንጥንቀቀሎም እዩ ዝግባኣና። ገና ኣብ ውሽጥና ኣለዉ ስጋ ሕጂ፣ ብመንነትና ዝፃወቱ ኣለዉ፣ ብመንነትና ሽቁጥ ኣለዉ፣ ስቲል ስጋ ሕጂ ኣለዉ ኣብ ደምና። ነዚኦም ከዓ ክነፅርዮም ኣለና። ስለዚ ከምቲ ኣብ ኣብያተ ትምህርቲ ናቶም ቀዳማይ ፀላእዮም መን እዩ? ህዝቢ ኤሪትራ። ቀዳማይ ፀላእዮም እንታይ እዩ? መንግስቲ ኤሪትራ። ኣብቲ ኣባይቲ ቤት ትምህርቲ ባዕላቶም ዝዛረቡ ኣለዉ፣ ኦሮሞ ኹን ኣምሓራ። ቀዳማይ ወያነ መፅሓፍ ተሓቲሙ ኣሎ። ህዝቢ ኤርትራ በላዒ፣ ሰራቂ፣ ሓረሜን ከምኡ ኢሎም እዮም ዝምህርዎም። ብኸምኡ እንዳገበሩ እዮም ዕብዮሞም። እቲ ሓቂ ግን ንሱ ኣይኮነን። ንሳቶም ሰረቕቲ፣ ሓሰውቲ፣ ጠላማት፣ ካሕዳማት መን እዮም? እሶም ተጋሩ። ህዝብን መንግስትን ኤርትራ ሓደ ኣካል፣ ህዝብን መንግስትን ትግራይ ሓደ ኣካል። ናተይ መርገፂ እዩ፣ ናይ ዝኾነ ይኹን ኣይኮነን። ብኸምኡ እየ ዝኸይድ ኣነ። ህዝቢ ትግራይ ምስኪን እዩ፣ ህዝቢ ትግራይ ሓውና እዩ፣ ህዝቢ ትግራይ ናይ ውልቆም ከውን ናይ ውልቀይ ግን ኖ፣ ጎረቤትና እምበር ሓውና ኮይኑ ኣይፈልጥን። ትግራዋይ ሓውና ኮይኑ ኣይፈልጥን። ትግራዋይ ፀላኢና እምበር ፈታዊና ኮይኑ እውን ኣይፈልጥን። ካብ ኦሪት ዘፍጥረት እንድሕር ጀሚርኩም ትግራዋይ ኣንጻር ህዝቢ ኤርትራ ዝተፈጥረ ጉልሒንጣ እዩ። ስለዚ ንሕና ከዓ ኩሉ ግዜ እንታይ ክንገብር ኣለና? ንሰላምና ከዓ ክንዕቅብ ኣለና። ኣብ መንጎና ከይኣትዉ ንዓና ተመሲሎም ኣብ መንጎና እዚ ወሊድና ተዋሊድና ገለመለ ምውላድ ካሊእ። እዛ ሃገር እዚኣ ግን ቅንጭሕትን ምረትን ተኸፍላ እዩ። ውለድ ኣይትውለድ፣ ተዋለድ ኣይትዋለድ፣ ተዋሰብ ኣይትዋሰብ ካልእ ሕቶ እዩ። 6 ሚልዮን ኣለና። 10,000 ዝተዋሰቡ ተልዮም በቶም 10,000 ንሃገር ሙሉእ ኣይንብክላን ንሕና። ናይ ጌርና ንብክላ። እቶም 10,000 ተሰዊኦምላ ተቐቲሎምላ ቀተሉላ ሰብ። መንነት ናትና እንድሕር ሒዞም ኣሕዋትና ኢልና ንእመነሎም። ተዘይኮነ ግን ኦባማ ፕሬዚደንት ናይ ኣሜሪካ እዩ፣ ወዲ ኬንያ እዩ። ንኬንያ ግን ኣይሰርሓላን እዩ፣ ንኣሜሪካ እዩ ዝስዋኣላ። ስለዚ ሕጂ ኣሜሪካዊ ኣባና ዝተወልዱ ተልዮም ከዓ ንሳቶም ንእምነት ህዝባዊ ግንባር ወይ ንመንነት ህዝቢ ኤርትራ ኢሎም ተተሰዊኦም ኤርትራውያን ኢልና ንሕሰቦም። ኣንጻር ህዝቢ ኤርትራ ዝኸይድ ትግራዋይ ግን ትግራዋይ እዩ። ከምኡ ዝብል መርገፂ ስለ ዘለኒ ኩሉ ግዜ ከዓ ክንከናኸና እንድሕር ኮይና እዛ ሃገር እዚኣ ለይትን ቀትርን ከምዛ ብሌን ዓይንና ክንሕልዋ ኣለና። ከምዛ ብሌን ዓይንና። መን ኢኻ ስኻ ሳዋ ክንገድፎ ትብል ዘለኻ? ጽናሕ እስክታ መዳኸሚ። ጽናሕ፣ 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 ጽናሕ። ሳዋ ንዓኻ ክጥዕመካ፣ ሳዋ ክግደፍ ኣለዎ። ሳዋ እንታይ ሓይሊ ኣለዎ ግን ኣይትፈልጦን ኢኻ። ካብዚ ምእላይካ ጥራይ ብዛዕባ ኣንጻር ኤርትራ ትዛረብ ነብስኻ ቅድም ፈትሽ። ሳዋ እንታይ ዓቕሚ ኣለካ? ብዛዕባ ሳዋ ኣበርክቶ ዘይትፈልጦ ዘይትፈልጦ? ኦኬ። ባን ፍሮም ዩዘር። ኣብኣ ከለኻ ገጽካ ድምፅማፅካ ካብዛ ዓለም ክትስወር ኣላ። ሳዋ። ስለዚ መደብና መደብ ደቂ ሓደ ልቢ ናይ ሎሚ ምሸት ዝነበረ ኣርእስትና በዚ ክንዛዝም ኢና። ዕዉታት ክንከውን እንድሕር ኮይንና ከይተሃንጠና፣ ከይተረበፅና፣ ሰነፋት ከይኮንና ንፉዓት ኮይንና፣ ዘይምስትውዓል ዘይኮነ መስተውዓልቲ ኮይንና፣ ዘይንስና ክንመስል ዘይኮነ ንነብስና መሲልና መገዲ ዓወት ሒዝና ንዓወት ክንበፅሖ ምዃኑ ክንጠራጠር የብልናን። ስለዚ ኣብ ከምዚ ኩሉ ግዜ ሓያላት ሰባት ክንከውን ኣለና፣ ረቀቕቲ ሰባት ክንከውን ኣለና፣ መመይቲ ሰባት ክንከውን ኣለና። ኩሉ እዚ ኣብዚ ሶሻል ሚድያ ዝዝረብ ብዛዕባ ኤርትራ ዋላ ክሬም ባንዴራ ገይራ፣ ዋላ ተቆኒና፣ ዋላ ተቆኒነ፣ ዋላ ከራባታ ገይረ፣ ዋላ በዚ ድሕረይ ባንዴራ ሰቒለ፣ ኩሉ ብዛዕባ ኤርትራ ከይመስለኩም። ቢዝነስ ኣሎ፣ ትፈልጥዎ ዘለኩም፣ ኣነ ኣነ ምባል ኣሎ። ብቕዓት እውን የለ ብጀካ ምልፍላፍ፣ ከም ምስዕሳዕ። ሓደ ሰብ ንበይኑ ስዕስዕ እኮ 5 ሰዓት ኢለኩም። ጭንቀት እውን ኣሎ። ኩሉ እቶም ትጽሕፉ ገለ መለ ብስምዒት ኣቲኹም ካብኡ ከማን ምጥንቃቕ ኣሎ። ኩላህና ግን መስተውዓልቲ ተኾይንና ነዚ መገዲ ዓወት እዚ ከይበጻሕና ኣይንቕመጥናን። ሳላ ከምኡ ዝገበረ ኸኣ መሪሕ ውድብ ህዝባዊ ግንባር ከኣ ሰንከልከል ከይበለ ንዓለም ፈትያ ከይፈተወት ኣብ ደሴት ሰላም ኣስጊድዋ። ሰላም ልዕሊ መንግስቲ ኤርትራን ህዝቢ ኤርትራን ዝደልየ ኣብ ዓለም የለን። ሰላም ዋጋ ዝኸፈለላ እንተሎ መንግስትን ህዝብን ኤርትራ ጥራይ ዋጋ ከፊሉ። ሰላም ማዕረ ክንደይ ምቅርቲ ምዃና ህዝብን መንግስትን ኤርትራ ጥራይ ይፈልጣ ካብ ዓለም ሙሉእ። ነዚ ኩሉ እዚ ክበጽሖ ግን ዓቕልን ትዕግስትን ከይተሓለለ ስለ ዝጸዓረ ግደይ እዚ ኣይከውንን እዩ። ስለዚ ኣገባብ ንግበረሉ ነቶም ንሰርቆም ሃገራት ኢሎም ኣብቲ ሰላም ርዒሞም ኣርማ ናይ ሰላም ተባሂላ ኸኣ ኤርትራ ኣብ ዝደለናዮ ደረጃ በጺሕና። ስለዚ ናይ ሎሚ ምሸት መደብና ኣብዚ ኣሎ። ከምዚ ኸኣ ይመስል። ከምቲ ኩሉ ግዜ ንብሎ መደብና መደብ ደቂ ሓደ ልቢ ክብርን ሞጎስን ነቶም ሕሩያት ብሉጻት ኣብ ዕሸል ዕድሚኦም ዝተሰውኡ ጀጋኑ ሰማእታትና ይኹን። ስንኩላትና እውን ካብኦም ዘይፍለ ምንኣሶም ስለ ዝኾነ ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። ሙዚቃ እንተ ሓንቲ እንተ ክልተ ገይረ ሽሽ ከብለኩም እየ። የቐንየለይ። ሙዚቃ ግን ናተይ ጥራሕ እየ ዝፈቱ ኣነ፣ ናትኩምስ እንዳኣበየኒ። የቐንየለይ። ምናልባት ኦኬ። ሓደስ ኣጋጣሚ ሰዲድለይ። እቶም ኣረሜን ምዃኖም ሲ ክንሰምዖም ኢሉኒ እንዶ ኩሉ ሻዕ ሰምዖም። ኩሉ ህዝቢ ከብርሀሉ ዘለዎ፣ ብሰንኪ ዶብ ምስ ኤርትራ ኣይተዋጋእናን። እቲ ናይ ዶብ ጉዳይ፣ ዘይተመለሰ ቁሸታት፣ ባድመ ይኹን ካልኦት ቁሸታት ኣይነበረን ማለት ኣይኮነን። እዚ ግን ኣብ 91 እውን ነይሩ። ቅድሚ 91 እውን ኣብ እዋን ናይ ዕጥቂ ቃልሲ ነይሩ። ግን ቅድሚ ናይ 91 እውን ናብ ኲናት ኣይመርሕን። ካብ 91 ክሳብ 98 እውን ናብ ኲናት ኣይመርሕን። ከም ሓደ ሕቶ፣ ብልዝብ ብምይይጥ ክፍታሕ ዝግብኦ ሕቶ ኮይኑ ጸኒሑ እዩ። ብሰንኩ ግን ኣይተዋጋእናን። እቲ ነገር፣ ኣብ መንጎ ኤርትራን መንጎ ኢትዮጵያን ዘሎ ርክብ፣ እናተጸየቐ ዝመጸ ብሰንኪ ኢኮኖሚያዊ ጉዳያት እዩ። ቀዳማይ ነገር እቲ ውሳነ ንፍተዎ ኣይንፍተዎ ብዘይ ቅድመ ኩነት ተቐቢልና ኢና። እቲ ናይ ዲማርኬሽን ውሳነ፣ ናብ ኣብ ባይታ ክሕንጸጽ እንተኾይኑ እቲ ዶብ ብክልቲኡ ሰባት፣ ብክልቲኡ ወገን ዘለዉ ወገናት፣ ክዘራረቡ ክኽእሉ ኣለዎም። ስለዚ ናይ ኣቶ መለስ ብዶብ ገለመለ ሰበብ ዝበሃል ነገር ደየለ ኣብዚኦም። ናይዚኦም ኩሉ ግዜ እንታይ እዩ እንተኢልና፣ ወራር ጎበጣ እምበር ናይ ዶብ ምስሕሓብ ኣይነበረን። ደይ መደይ ኢልካ ዝተገብረ ኣብ ልዕሊ ኤሪትራ ጎበጣ ዓባይ ትግራይ ንምምስራት እዩ ነይሩ። ዝኾነ ግን ነቲ ርእሲ ኩላኹም ሰምዕዎ ኢኹም፣ ግን እንታይ እየ ከስምዓኩም ኣይትፈልጡን ኢኹም። ሶ ሎሚ ቀሪበልኩም ዘለኹ ካርታ ኣቤት። ቃልስና ብደምና ምስ ውጹዕ ሓፋሽ ህዝብና። ጨርና ውጹዕ ሓፋሽ ሃጸይነት ከሎ ተደራቢ ሓይሊ ኸታር እንታይ ነኸተሎ? ተበራበር ሓፋሽ ሻምና ኣናቅሎ ታሪኽ ክፍጸም እዩ ገና፣ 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 ገና ኣብ ውሽጢ መስርሕና። ሓፋሽ ሃጸይነት ከሎ ተደራቢ ሓይሊ ኸታር እንታይ ነኸተሎ? ተበራበር ሓፋሽ ሻምና ኣናቅሎ ታሪኽ ክፍጸም እዩ ገና፣ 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 ገና ኣብ ውሽጢ መስርሕና። ዓለም ዝኾነኖ ናብ ባልማት ዘርዚሩ ናይ ስለያ መርበብ ሳተላይት እናዋገኑ ምኽዋን ኣቢዎም በራታ ክንደይ ኳ ጽዒሩ። ዩ፣ ጸጋይ። ቴንክ ዩ፣ ኩላኹም። ውጥን ውራ ውራ ታሪኽ ፍጸም ኣሎ ናብ ሜዳ ኤርትራ ማዕከን ረድዮ ዓለም ሽቦ ክንገትራ። ዓወት ገዝራ ምዳምና ምስ ወቅሶ ሓፋሽ ህዝብና። መዘክር ተቋሪ ነባር ሰውራ ሓራሪ። ውዲት ዓለም ይቀየር ሜላታት ኣቐኑ ፈራረ ይኹን ክንዲ መዓት ታሪኽ ቃልሲ ሓፋሽ መታዩ ብዝንጋዓት ኣይዕገትን እዩ ፍጹም። ዘበት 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 ናዕቢ ውፅዓት። ሕጂ እውን ተኾነ ዝመፀ እውን ይምፃእ ሓቅታት ረጊፅና ኣይንብልን ሰጋእ ህያው ምስክር እዩ ትሕልፍ ታሪኻት። ዕላማ ዘለዎ መትከል ዝዓተረ ኣብ ዝኾነ ይኹን እዋን ጥዑም ይኹን ዕረ ንቕድሚት እዩ ዝውንጨፍ ፍታሕ እናበሰረ። ዓወት ቀጥራ ደምና ምስ ውፁእ ሓፋሽ ህዝብና። መዘክር ተቋሪ ነባር ሰውራ ሓራሪ። ግዜ ነዊሕ እምበራት ኣይመርር ቃልስና ውዲት ማዕለማታት መጠስጠስ ኣቢልና በቲ ዘስተንክር ትብዓት ሜላ ናይ መድረኽና ከዕውት ከዕምር እዩ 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 ፍትሓዊ መስመርና። መዘክር ተቋሪ ነባር ሰውራ ሓራሪ። ቃልስና ብደምና ምስ ውፁእ ሓፋሽ ህዝብና። ዓወት ቃልስና ብደምና ምስ ውፁእ ሓፋሽ ህዝብና። ዝመፀ ይምፃእ ወራሪ ነባር ሰውራ ሓራሪ። ዓወት ቃልስና ብደምና ምስ ውፁእ ሓፋሽ ህዝብና። ዝመፀ ይምፃእ ወራሪ ነባር ሰውራ ሓራሪ። ዓወት ቃልስና ብደምና ምስ ውፁእ ሓፋሽ ህዝብና። ዝመፀ ይምፃእ ወራሪ ነባር ሰውራ ሓራሪ። ሕራይ ሓንቲ ናይ መወዳእታ ከጋብዘኩም እየ። ኦኬ። እናበልካ ብፅንዓትካ ኩብራ ሽግር መከራ ፀበባ ዘርሃኻ የንበረልካ እምበር መገም ኣይተበልካ። ኣቱም ህዝቢ ደቅዛ ኤሪትራ፣ ኣቱም ስድራ ደቅዛ ባንዲራ፣ ካብቲ ቀደም ካብቲ ተጠቀምቲ ዝመሓልኩም እምቢ ንዓመፅቲ፣ መንማ መን ከማኹም መን ኣሎ ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ ደወል ሰላም ሃሪምኩም እተስምዑ፣ ብርሃን ዓወት ኣሸበላዕኩማ ኣዛሪብኩም ዓለም ብዓለማ። መን ከማኹም ጽዋ ሓድነት እንዳጨለጠ፣ ነቲ ደብዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ግን ትማወት ንሓንቲ ዕላማ። ኣታ ሃነጽኩማ ንሓድነት ሓይሊ ኩሉ እንዳበለ ዘይትደሊ። ኣንቱም ህዝቢ ደቅዛ ኤሪትራ፣ ኣንቱም ስድራ ደቅዛ ባንዲራ፣ ካብቲ ቀደም ካብ ጥንቲ ተጠቀምቲ ዝመሓልኩም እምቢ ንዓመፅቲ፣ መንማ መን ከማኹም መን ኣሎ ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ ደወል ሰላም ሃሪምኩም ተስምዑ፣ ብርሃን ዓወት ኣሸበላዕኩማ ኣዛሪብኩም ዓለም ብዓለማ። መን ከማኹም ጽዋ ሓድነት እንዳጨለጠ፣ ነቲ ደብዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ግን ትማወት ንሓንቲ ዕላማ። ኣካ ሃነጽኩማ ንሓድነት ሓይሊ ኩሉ እንዳበለ ዘይትደሊ። እናበላሎ ናኒሎ ንሪኦ እንዲና ዘለና ከመይ ከም ዘሎ ዝሰመ ለውጢ ስኢኑ ዝእዋን ዝደሓረ ዝቐደመ ላላይ ላላይ ሰብ እከይ ሰናይ መሲሎም ነጋርያ ክጎቲ ዓብዱ ይወዓው ንሓዊ ፋለስ ሴፍ መመዚዞም ይጓመዶ ይወዓው ንሓዊ ፋለሱ ሴፍ መመዚዞም ይጓመዱ። ኣቱም ህዝበ ሰላም ደቂ እዛ ኤሪትራ ብጣዕሚ ጽንዓት ስዒርኩማ ሰውራ ትማል ሒዝኩማ ንሓድነት ሓይሊ ኩሉ እንዳበለየ ኣታ ዘይትብተኽ ክትንድር ዘበዝ ዘይትበሊ። ኣቱም ህዝበ ሰላም ደቂ እዛ ኤሪትራ ብጣዕሚ ጽንዓት ስዒርኩማ ሰውራ ትዕማል ብሒዝኩማ ናይ ሓድነት ሓይሊ ኩሉ እንዳገበሩ ኣታ ዘይትድከፍ ክትድልብ ዘበዘብ ትበሊ። ደቂ እዛ ኤሪትራ ደቂ ቀይሕ ባሕሪ ብሓብሩ ትሰምሩ ኣብ ናይ ረኽዋ ቀጽሪ በሉ ተፈኽነኑ ናይ ጽንዓትኩም ፍረ መን ከማና በሉ ንዘመን ስዒሩ ዓወት ዝኾመረ። ላለየ ላሎ ላለየ ላለየ ላሎ ዓለም ዕሰል ስመር ምሳኹም ይበሓል ኣሎ። ላለየ ላሎ ላለየ ላለየ ላሎ ዓለም ዕሰል ስመር ምሳኹም ክበሃል ከሎ። ኣንቱም ህዝበ ሰላም ደቂ እዛ ኤሪትራ ብትኣምር ጽንዓት ስሒርኩማ ሰውራ ትማል ብሒዝኩማ ናይ ሓድነት ሓይሊ ኩሉ እንዳበለ ኣታ ዘይትብተክ ክድልብ ዘበ ዘይትበሊ። መዛምርኩም ሓደ ኣብ መሳጊ ደብሪ ጽንዓት ሃኒጽኩማ ናይ ስምረት ጸብሪ ኣሕዛብ ዓዲ ሃገር ሓድሕድ ትፋለሱ ኣላህ ኢልኩም ሓደ ሰላም ትቕድሱ ልዋም ትድቅሱ። ላለየ ላሎ ላለየ ላለየ ላሎ ሓደ ዕሰል ስመር ምሳኹም ይበሃል ኣሎ። ላለየ ላሎ ላለየ ላለየ ላሎ ሓደ ዕሰል ስመር ምሳኹም ይበሃል ኣሎ። ላለየ ላሎ ላለየ ላለየ።